ነፍሲ ወከፍና ረዲኡ ካብ ቤትና ክንመጽእ ኣእጋርና ሓልዩ ናብ ቤቱ ዝመርሓና እግዚኣብሔር እዩ። ዝገርመኩም ኣምላኽ ዝፈቐደሉ ሰብ ጥራይ ኣብ ማእኸልና ኣሎ። ኣብዚ ማእኸል ዘለና እግዚኣብሔር ስለ ዝፈቐደልና ጥራይ እዩ። እግዚኣብሔር ዝፈቐደሉ ሰብ ጥራይ ባዕሉ፣ ምኽንያቱ ናብ ቤት እግዚኣብሔር ብጉልበቱ ብክእለቱ ክመጽእ ዝኽእል ሰብ የለን። እግዚኣብሔር ምሕረት ገብረልና ከሎ ይመርሓና፣ ናብ ቤቱ ይመርሓና። ክብሪ ንኣምላኽ ይኹን። ስለዚ እስከ ኣብ መንፈስ ጸሎት ክንከውን ኢና እሞ ካብ መጽሓፍ ቅዱስ ሓደ ክልተ ጥቕሲ ከንብበልኩም እየ። ብኡ ድማ እግዚኣብሔር ክዛረበና እዩ። በቲ ቅነቲ ደቀ መዛሙርቲ ምስ በዝሑ፣ እቶም ኣይሁድ ጽርኢ በቲ ምምቃል ምግቢ ዕለት ንመበለታቶም ስለ ዝጎሰይወን ኣብቶም እብራውያን ኣጉረምረሙ። ሽዑ እቶም 12 ንኹሎም ደቂ መዛሙርቲ ኣኪቦም፣ ንሕና ቃል ኣምላኽ ሓዲግናስ ኣብ መኣዲ ከነገልግል ዝግባእ ኣይኮነን። ስለዚ ኣቱም ኣሕዋት፣ ካባኻትኩም ብጽቡቕ እተመስከረሎም መንፈስ ጥበብን ዝመልኦም ሸውዓተ ሰብኣይ ሕረዩ። ነዚ ጉዳይ እዚ ኸኣ ነመዝዞም። ንሕና ግና ጸሎትን ኣገልግሎት እዚ ቃል እዝን ከየብኮርና ንሓዝ በልዎም። እዚ ዘረባ እዚ ንኹሉ እቲ ህዝቢ ባህ ኣበሎ። ነቲ እምነትን መንፈስ ቅዱስን ዝመልኦ ሰብኣይ እስጢፋኖስን ንፊልጶስን ንጵሮኮስን ንኒቆሮንን ንጢሞንን ንጴርሜናስን ንጴርሶሊት ኒቆላስን በዓል ኣንጾኪያን ሓረዩ። ኣብ ቅድሚ ሃዋርያት ከኣ ደው ኣበልዎም፣ እናጸለዩ እውን ኣእዳዎም ኣንበሩሎም ይብል። እስኪ ጎይታ እስከ ክዛረበና እዩ። እዚ ነገር እዚ ንዓይን ንዓኻትኩምን ዝዛረበና ነገር ኣለዎ። ኣምላኽ ሎማዓንቲ እውን ሓላፍነት ስለ ዘለዎ እግዚኣብሔር ሎማዓንቲ እውን እግዚኣብሔር ክዛረበና እዩ። እግዚኣብሔር ንህዝቡ ክምዕዶ እዩ። እግዚኣብሔር ንህዝቡ ክመኽሮ እዩ። ከምዚ ክበሃለና ጸንሐ፣ ኣነ ንስኻትኩምን ክንኮኖ ዝግባኣና ሓላፍነት ኣብ ኢድና ዘሎ ዓቢ እዩ። ዓቢ ዝኾነ ሓላፍነት ኣሸኪምና ብቑዓት ኣይኮንናን። ነገር ግን እግዚኣብሔር ግን ንዓይን ንዓኻትኩምን ዝጽበየና ዘሎ ነገር ዓቢ እዩ። ስለዚ ሎማዓንቲ እግዚኣብሔር ሓደ ክልተ ነገራት፣ ብፍላይ ሓንቲ ነገር እየ ኣሲረ ክዛረብ። ሙሴ ኢትዮጵያዊ ሰበይቲ ኣእትዩ ነበረ እሞ፣ ምርያምን ኣሮንን ብዛዕባ እታ ዘእተዋ ኢትዮጵያዊ ሰበይቲ ኣብ ልዕሊኡ ተዛረቡ። እግዚኣብሔር ብሙሴ ጥራይ እዩ ዝዛረብ፣ ብኣናስ ኣይዛረብን እዩ ድማ በሉ። እዚ ኸኣ እግዚኣብሔር ሰምዖ። እቲ ሰብኣይ ሙሴ ግና ኣብ ልዕሊ ገጽ ምድሪ ካብ ዘሎ ሰብ ዓቃል ነበረ። ብኡ ብኡ እግዚኣብሔር ንሙሴን ንኣሮንን ንምርያምን፣ ሰለስቲኹም ናብ ድንኳን ምርኻብ ውጹ በሎም። ሰለስቲኦም ድማ ወጹ። እግዚኣብሔር ከኣ ብዓንዲ ደበና ወረደ፣ ኣብ ኣፍ ድንኳን ድማ ደው ኢሉ ንኣሮንን ንምርያምን ጸውዖም። ክልቲኦም ከኣ ወጹ በሎም ድማ፣ ዘረባይ ደኣ ስምዑ፣ ኣብ ማእከልኩም ነቢይ እንተሎ፣ ኣነ እግዚኣብሔር ብራእይ ይግለጸሉ፣ ብሕልሚ ይዛረቦ። ባርያይ ሙሴስ ከምኡ ኣይኮነን፣ ንሱ ኣብ ብዘላ ቤተይ እሙን እዩ። ብግልጺ እምበር ብኽውል ዘረባ ኣይኮነን። ኣፍ ንኣፍ እዛረቦ፣ ንሱ ምስሊ እግዚኣብሔር ከኣ ይርኢ። ከመይከ ኣብ ባርያይ ኣብ ሙሴ ምዝራብ ዘይፈራህኩም? ኩራ እግዚኣብሔር ኣባታቶም ነደደ ከኣ፣ ነደደ ከደ ድማ፣ ነቲ ደበና ከኣ ናብ ልዕሊ ድንኳን ኣግለሰ። እንሆ ከኣ ምርያም ለምጻም ኮነት። ከም በረድ ጻዕደወት። ኣሮን ድማ ናብ ምርያም ግልጽ በለ፣ እንሆ ከኣ ለምጻም ኮይና ነበረት። እስኪ ሎማዓንቲ እስከ እግዚኣብሔር ብዛዕባ ማሕበር ኣምላኽ፣ ብዛዕባ ሕብረተሰብ፣ ብዛዕባ ሃገር ክዛረበና፣ ክምዕደና ደልዩ ኣሎ። እና እግዚኣብሔር ንዓይን ንዓኻትኩምን ምዕዶ ኣለዎ። ኣምላኽ ንዓና በብእዋኑ ሓንቲ ሓንቲ ነገር እናለወጠ ክመልሰና ደልዩ ኣሎ። ጎይታ፣ ስለዚ ምሸት ነመስግነካ ኣለና። ስለ ዝፈቐድካልና፣ እገርና ናብ ቤትካ ስለ ዝመራሕካና ተመስገን። ጎይታ፣ ኣብዚ ቦታ እዚ ብዘይ ፍቓድካ ክመጽእ ዝኽእል ሰብ የለን። ኣነን ኣሕዋተይን ኣሓተይን ድማ እግዚኣብሔር ምሕረትካ ጌርካ ረዲእካና፣ ስለ ዝመሓርካና፣ ስለ ዝፈቐድካልና፣ እገርና እግዚኣብሔር መሪሕካ ናብ ቤትካ ክንመጽእ እግዚኣብሔር ምሕረት ስለ ዝገበርካልና ተመስገን። ጎይታ፣ ንስኻ ካብ ላዕሊ ዘይተዋህቦ ሓንቲ ነገር ክገብር ኣይክእልን እዩ ሰብ እሞ፣ ጎይታ፣ ሎሚ ምሸት ቃልካ ክንሰምዕ፣ ሓይሊ እኳ እንተወሓደና ሓይሊ ሂብካ እግዚኣብሔር፣ ድፍረት እኳ እንተጎደልና ድፍረት ሂብካ እግዚኣብሔር፣ ንነፍሲ ወከፍና መሪሕካና ኢኻ እሞ ስለ መሪሕነትካ ተመስገን። ጎይታ፣ ሕጂ ድማ ሎሚ ምሸት ተዛረበና፣ መዓደና፣ መለሰና፣ ኣጽንዓና እግዚኣብሔር። የዒንቲ ነፍሲ ወከፍና ናባኻ ይጥምት ኣለዋ። ከተበርትዓና፣ ከተንስኣና፣ ክትፍውሰና እግዚኣብሔር። ንስኻ ፈዋሲና ኢኻ፣ ንስኻ በይንኻ ተዛረበና። እግዚኣብሔር፣ ህዝብኻ ናባኻ ይጥምት ኣሎ። እግዚኣብሔር፣ ካባኻ ዝኾነ ኣይከልከል። ብየሱስ ስም ካባኻ ዝኾነ ኣይከልከል። ካባኻ ዘይኮነ ግን እግዚኣብሔር ኣይምጻና። ብየሱስ ስም ንዓጹ ኣለና። እግዚኣብሔር፣ ነዚ ቦታ እዚ ድሮ ኣጽሪኻዮ ስለ ዝኾንካ ተመስገን። ካብቲ ኣብ ማእከልና ጸንሐ ናይ ኣምልኾ መንፈስ እግዚኣብሔር ሓይሊ ጸልማት ስለ ዘድቀቕካዮ ተመስገን። እግዚኣብሔር፣ ኣብ ማእከልና ሓይሊ ጸልማት ክዓዪ ስለ ዘይክእል ተመስገን። ክእሰር ስለ ዝግብኦ ኩሉ ስለ ዝኣሰርካ ተመስገን። እግዚኣብሔር፣ ክርሕቕ ዝግብኦ ስለ ዘርሓቕካ ተመስገን። እግዚኣብሔር፣ እዚ ግዜን እዚ ቦታን ንዓኻ ንበካ ኣለና። በይንኻ ተረአ እግዚኣብሔር፣ ተዛረበና። ቃልካን መንፈስ ቃልካን ኣብ ማእኸልና ኣፍስስ። ንስኻ ኣይትከልከል። በተፍቅሮ ወድኻ ብስም የሱስ፣ ኣሜን። ክብሪ ንኣምላኽ ይኹን። ጎይታ ዶ ክብሪ ንሃቦ። ጎይታ ባረኽ። እግዚኣብሔር ይመስገን። ክብሪ ንኣምላኽ ይኹን። ሎማዓንቲ እውን ክንመሃር ኢና። ጎይታ ከም ዝረዳእና ሎማዓንቲ ውሽጣዊ ሓይሊ፣ ደጋዊ ሓይሊ ዝብል ከም ቤተ ክርስቲያን ብሓንሳብ ክንነብር ከለና ኣብ ውሽጠይ ጎይታ ዘቐመጦ ካብ ምዝራብ ድሕር ኣይክብልን እየ። እና ካብ ቤተ ክርስቲያን ሓሊፉ እውን ከም ትውልዲ ኣነ ንስኻትኩምን ብዙሕ ብዙሕ ሓላፍነት ኣለና። ቅድሚ ናብኡ ምኻደይ ቤተ ክርስቲያን ናይ የሱስ ክርስቶስ ምስልን ኣካልን እያ። ቤተ ክርስቲያን ርእሳ የሱስ እዩ። እና ቤተ ክርስቲያን ክስዕራ ዝኽእል ሓይሊ የለን። እና ኣነ ንስኻትኩምን ድኹማት ኢና፣ ኣምላኽ ግን ብርቱዕ እዩ። እና ነዚ ኣባና ዘሎ ኣምላኽ ንሕና ድኹማት ኢና፣ ዘይንጠቅም ኢና። ነገር ግን ኣባና ዘሎ ኣምላኽ ግን ብርቱዕ እዩ፣ ኣይሰዓርን እዩ። ስለዚ ቤተ ክርስቲያን ሎሚ ሓደ ካብ ዘስዕራ፣ ቤተ ክርስቲያን ከምቲ ዝግባኣ ኮይና ኣብ ምድሪ ንጸላእታ ከይተድቅቕ ዝኽልክላ ናይ በላዓም መንፈስ። በላዓም እንታይ ገይሮም ደቂ እስራኤል? ዝሓለፈ እዋን ንእሽተይ ዛሪበ ነይረ። ሓይሊ ኣምላኽ ምእንቲ ኣብ ማእከሎም ከይግለጽ፣ ምእንቲ ክሰዓሩ ኣብ ውግእ ከም ዝሓጥኡ ገይርዎም። ሎሚ ኣነ ንስኻትኩምን ቤተ ክርስቲያን ክትሰዓር ኣይትኽእልን እያ። ኣብ ማእከልና ዝገርመኩም ጎደሎ ዘለዎ፣ ምንም ዝጎድሎ ሰብ ክህሉ ኣይግብኦን እዩ። ኣምላኽ ኣብ ማእከልና ስለ ዘሎ። ኣምላኽ ፈዋሲ እዩ። ኣምላኽ ሃብታም እዩ። ኣምላኽ ሓያል እዩ። ኣምላኽ ብርቱዕ እዩ። እዚ ክዝመረሉ ዝጸንሐ ኣምላኽ ውሕዶ እዩ። እና ቤተ ክርስቲያን ግን ጸላኢ ዝጻወተላ መዓስ ይመስለኩም? ንእሽተይ ስግር ስግር እናበልኩ ናብ ግብሪ ሃዋርያት ካልኣይ ምዕራፍ እሞ ክወስደኩም። ኣብ ግብሪ ሃዋርያት ካልኣይ ምዕራፍ ቁጽሪ 47 ጴጥሮስ ምስ ሰበኸ ብሓደ መዓልቲ ወይ ድማ ብሓደ ሰዓት ዘይከውን 3000 ነፍሳት ከም ዝተማረኹ ቃል ኣምላኽ ይዛረበና። ደሓር እታ ቤተ ክርስቲያን ወይ ድማ እታ ማሕበር ኣምላኽ እናሓየለት እናበርትዐት ኣብ ማእኸሎም ስኡን ኮነ ጎደሎ ዘለዎ ኮነ ጽጉም ሰብ ኣይነበሮምን ይብል። እና ንምንታይ እዩ? ኣምላኽ ኣብ ማእከሎም ስለ ዝነበረ፣ ከምቲ ጎይታ ዝበሎም፣ እንሆ ጎይታ ድማ ነቲ ዝሰብክዎ ዝነበሩ ቃል ብዝስዕብ ተኣምራት እንታይ ይገብሮ ነይሩ ብለና? የጽንዖ ነበረ። ሕጂ ኣምላኽ ኣብ ማሕበሩ ፍሉይ ዓላማ ኣለዎ። ኣምላኽ ኣባይን ኣማኻትኩምን ፍሉይ ዓላማ ኣለዎ። ቤተ ክርስቲያን ክትሰዓር ኣይትኽእልን እያ። ቤተ ክርስቲያን ደፊኡ ከጥፍኣ ዝኽእል ሓይሊ የለን። እምበኣር ንቤተ ክርስቲያን ዘጥፍኣ ግን ናይ ገዛእ ርእሳ ወይ ድማ ከምቲ ደቂ እስራኤል ዝኾንዎ፣ ደቂ እስራኤል ንሓድሕዶም ወይ ድማ ካብ ቃል ኣምላኽ ከም ዝወፁ ምስ ኮኑ ሓይሎም ደኺሙ። ጽቡቕ ኣብነት ክበኩም እየ። ሳምሶን ዝበሃል፣ ሲምሶን ዝብል ኣብ መጽሓፍ ቅዱስና ሓደ ናይ ኣምላኽ ሰብ እንታይ ገይሩ መስለኩም? ፍልስጤማውያን ክዋግእዎ ከለዉ ክስዕርዎ ፈጺሞም ኣይክእሉን እዮም ነይሮም። ንሳምሶን ተዋጊኡ ከውድቆ ዝኽእል ሓይሊ ኣይነበረን። ነገር ግን ሓደ መዓልቲ ደቂ እስራኤል ወይ ከዓ ደቂ ፍልስጤማውያን ክስዕርዎ ምስ ደለዩ ብሽሕ መጺኦሞ፣ ብዘየቕሓ ኣሲሮሞ፣ እቲ ዝኣሰሮ ገመድ ከም ፈትሊ በቲኽዎ፣ ዝገብርዎ ጠፊእዎም። ንሳምሶን ዝሰዓሮ ሳምሶን ባዕሉ እዩ። ሳምሶን ዝወደቐ ኣብ ኢድ ፍልስጤማውያን ባዕሉ ሳምሶን እዩ። እና እታ ኣመንዝራ ዝነበረት ቀሪባ እንታይ ኢላቶ? ሳምሶን በጃኻ ንገረኒ እንዳበለት እቲ ሚስጢር፣ እቲ ኣብኡ ዘሎ ቅብኣት ሚስጢር ከም ትነግሮ ምስ ገበረ፣ ደሓር ባዕሉ ስለ ዝነገራ ንሳምሶን ሳምሶን እዩ ስዒርዎ። ኣሕዋተይ ስምዑኒ፣ ንቤተ ክርስቲያን፣ ቤተ ክርስቲያን ባዕላ ህዝቢ ኣምላኽ ኣይሰዓርን እዩ። ንሕና ደፊኡ ከውድቐና ዝኽእል ሰይጣን የለ፣ ጋኒን የለ፣ ሰብ ፍጥረት የለን። ንሕና ባዕልና ንባዕልና ኢና ንውድቕ። ከም ሳምሶን ነቲ እግዚኣብሔር ኣባና ዘቐመጦ ቅብኣት፣ ነቲ ኣባና ዘቐመጦ እግዚኣብሔር ሓሳቡን ሓይሉን ጉልበቱን ባዕልና ኢና ንዘርዎ። ስለዚ ክርድኣና ኣለዎ፣ ቤተ ክርስቲያን ኣይትሰዓርን እያ። ንሕና ደፊኡ ከውድቐና፣ ከጥፍኣና፣ ውሒዝ ኮነ፣ ሓይሊ ጸልማት ኮነ፣ ጥንቆላ ኮነ፣ ሓንሳብ ሓንሳብ ንገንሕ ኢና። ብርግጽ ክግናሕ ግብኦ እዩ። ከም ሓይልና፣ ከምቲ ናይ ቤተ ክርስቲያን ሓይሊ ግን ሰይጣን ፈጺሙ፣ ፈጺሙ ክትንክፈና፣ ክቐርበና ኣይክእልን እዩ። እምበኣር መጽሓፍ ቅዱስ እንታይ ይብለና? ቤተ ክርስቲያን ግን፣ እዛ ቤተ ክርስቲያን እዚኣ፣ እዛ ናይ ሃዋርያት ዝነበረት ቤተ ክርስቲያን፣ ስደት እውን መጺዋ ብደገ። ኣብ ራብዓይን ኣብ ሓምሻይን ምዕራፍ ተሪኢኹሞ፣ ኣሲሮሞም ይብለና፣ ዘቢጦሞም ይብለና። እና እዚ ኩሉ ምስ ኣሰርዎም፣ ምስ ዘበጥዎም፣ ምእሳር ነይሩ፣ ምፍርራህ ነይሩ፣ ምዝባጥ ነይሩ። ብስም የሱስ ከይሰብኩ ኣፈራሪሆም ሰዲዶሞም ይብለና። እዚ ኩሉ ግን ብስም የሱስ ከይሰብኩ ነጊሮሞም፣ ኣጠንቂቖሞም፣ ቀጺዖሞም፣ ኣፈራሪሆሞም ክነሶም ሃዋርያት ኣብ ምዕራፍ 6 ምስ ከድና እታ ማሕበር ድማ ኣዝያ በዚሓ ይብለና። ንቤተ ክርስቲያን ብደገ ዝመጽእ ስደት፣ ብደገ ዝመጽእ ማእሰርቲ ኣየጥፋን እዩ። ንቤተ ክርስቲያን ምንም ሓይሊ ብደገ ኮይኑ ከሳድዳ ይኽእል እዩ፣ ክኣስራ ይኽእል እዩ፣ ብዙሕ ብዙሕ ምንዋጽ ከምጻላ ይኽእል እዩ፣ ከፈራርህ ይኽእል እዩ። ሰይጣን ምፍርራህ ባህሪ እዩ። ነገር ግን ቤተ ክርስቲያን ብኸምኡ እውን እትወድቕን እትሰዓርን ሓይሊ ኣይኮነትን። ኣምላኽ ኣብኣ ስለ ዘሎ ኣምላኽ ኣይሰዓርን እዩ። ኣሕዋተይ፣ ነገር ግን ኣብ ምዕራፍ 6 እንድሕር ርኢና፣ ምዕራፍ 7 እውን ከምኡ ስደት በጺሕዋ ኣሎ። ምዕራፍ 6 ግን ሓደ ሽግር ክገጥማ ከሎ ንርኢ። እዛ ቤተ ክርስቲያን እዚኣ ናይ ገዛእ ርእሳ ሽግር ኣልዒላ። እንታይ ገይሮም ይብለና መጽሓፍ ቅዱስ? እቶም እብራውያን ነተን ግሪኻውያን እንታይ ክገብሩወን ጀሚሮም? ክጎስይወን ጀሚሮም፣ ከዳልዉ ጀሚሮም ማለት እዩ። ሕጂ ርኢኹም፣ ከዳልዉ ምስ ጀመሩ፣ እዚኣ እያ ሓደገኛ ክገርሙ። ካብቲ ማእሰርቲ፣ ካብቲ ስደት፣ ካብቲ ብደገ ዝመጽእ ዝተፈላለየ ምፍርራህ፣ ኣብ ማእከሎም ዝለዓል ዝነበረ ሓደገኛ ኩነት፣ እዚ እዩ ንሰይጣን ቀንዲ ዝስሕቦ፣ ባዕሎም ክወድቁ ዝገብሮም እምበር፣ ጸላኢ ብደገ መጺኡ ብማእሰርቲ፣ ብምፍርራህ ንቤተ ክርስቲያን ከውድቓ ኣይክእልን እዩ። ስለዚ ኣብኡ ግን እንድሕር ደኣ ቤተ ክርስቲያን ናይ ገዛእ ርእሳ ዝኾነ ናይ ውሽጢ ሽግር ሃልይዋ፣ ቤተ ክርስቲያን ንሓድሕዳ ትፈላለ እንድሕር ኮይና፣ ንስኻ ግሪኻዊ ኢኻ፣ ንስኻ ኣይሁዳዊ ኢኻ፣ ብኣውራጃ፣ ብቀቢላ ተጎጃጂላ፣ ብዝተፈላለየ ብዓዲ፣ ብትውልዲ፣ ብጎሳ እንድሕር ተፈላልያ፣ ኣብ ናይ ሰይጣን ታርጌት ኣትያ ኣላ፣ ባዕላ ንባዕላ ትወድቕ። ሰይጣን ብደገ ኮይኑ ከውድቕ ኣይክእልን እዩ። ነገር ግን ሰባት ኣብ ርእስና ብዛዕባ ዘርእና፣ ብዛዕባ ድሕሪ ባይታና እናምፀአ፣ በውራጃ፣ ብቀቢላ፣ ብንዳባ፣ ብንዳገለ እናተባህለ ምፍልላይ ይመጽእ እሞ፣ እታ ቤተ ክርስቲያን ባዕላ ንባዕላ ትወድቀሉ ማለት እዩ። ሕጂ እግዚኣብሔር ኣነ ንስኻትኩምን ብውሽጢ ሓይሊ ተለና፣ ብደገ ሓይሊ ክህልወና እዩ። ማሕበረ ኣምላኽ ገለ ክጎድላ ኣይግብኦን እዩ። ገለ ክትንእስ ኣይግብኣን እዩ። ክትስዕር እያ እግዚኣብሔር ጸዊዕዋ። ንጸላእታ ብበትሪ ሓጺን ክትቅጥቅጦም እግዚኣብሔር ጸዊዕዋ። ነገር ሓይሊ ትስእን ዘላ ማሕበር ኣምላኽ ሓንሳብ ሓንሳብ እምበኣር ባዕላ ንባዕላ ናይ ውሽጣ ዝኾነ ዝተፈላለየ ሽግር ስለ ዘለዋ፣ ቤተ ክርስቲያን መብዛሕትኡ እዋን ናይ ውሽጢ ሽግር ክትፈትሕ ተሕልፎ ግዜ በዝሕ። ሓቂ ዶ ክንዛረብ? ናይ ገዛእ ርእሳ ሽግር ክትፈትሕ፣ እሱ እዩ ግዜኣ ንዕኡ ክትፈትሕ፣ ንደገ ገጻ ክትጥምት ኣይትኽእልን እያ። ንደገ ገጻ ከይዳ ክትምስክር ሓይሊ የብላ። ናይ ገዛእ ርእሳ ውሽጢ ሽግር ስለ ዘለዋ ንዕኡ ንምፍታሕ ጉልበት ኣብኡ ጠፍእ፣ ግዜ ኣብኡ ጠፍእ፣ ገንዘብ ኣብኡ ጠፍእ፣ ሓይሊ ኣብኡ ጠፍእ፣ ኩሉ ተዳኺማ ንደገ ክትከይድ ኣይትኽእልን እያ። ኣሕዋተይ፣ ሎሚ መንፈስ ቅዱስ ንዓይን ንዓኻትኩምን ኣባና ዘለዎ ሓደ ነገር ከረጋግጸልኩም ኣሕዋተይ። ኣነን ንስኻትኩምን ደፊኡ ከውድቐና ዝኽእል ሓይሊ የለን። እግዚኣብሔር ምሳና እዩ። ኣምላኽ ኣባና ዘለዎ ምጭርሻ ዘይብሉ፣ ማእለያ ዘይብሉ ሓይሊ ኣባና ኣብ እንኣምን ኣብዛ ማሕበር እዚኣ ድኹማት ክንከውን ንኽእል ኢና። ብዙሕ እውን ዘይንፈልጥ ክንከውን ንኽእል ኢና። እግዚኣብሔር ግን መሓሪ ስለ ዝኾነ ድኻምና ብዘየገድስ ሓይሊ ኣምላኽ ኣባና ዓዚዙ ኣሎ። ኣሕዋተይ እምበኣር ሎሚ ክብለኩም ደልየ ዘለኹ መጀመርያ ከም ቤተ ክርስቲያን፣ ከም ቤተሰብ ምፍልላይ ዘበለ፣ ምቁርራፅ ዘበለ ኣምላኽ ክንሕሎ። ምኽንያቱ ሰይጣን ንዓይን ንዓኻትኩምን ኣብ ማእኸልና ምፍልላይ ብምእታው። ዝገርመኩም ቃል ኣምላኽ ሲ እቶም ግሪኻውያን ወይ ድማ እቶም ኣይሁዳውያን ንግሪኻውያን ምስ ጎሰይወን መፅሓፍ ቅዱስ ክሓብእ ከሎ ትርእይዎን እዮም። መፅሓፍ ቅዱስ ብግልፂ ጎስዮመን ኢሉ ፅሒፉልና። ኣይገርመኩምን? ሓደሽቲ ነፍሳት ከይሰምዑ ይበለና። ሓደሽቲ ነፍሲ ኮይንካ ተንብቦ ትኽእል ኢኻ ንዑ። ግርም እኳ እዩ ዝብለኒ። ሓንሳብ ሓንሳብ ከምቲ ዝሓለፈ እዋን ዝበልኩኹም ንድኻምና ሓደሽቲ ነፍሳት ከይሰምዑ ኢና ንብል። ድሓን ተወሰነ ፅቡቅ ክኸውን ይኽእል እዩ። ዝገርመኩም ንኣምላኽ ሰብ እንድሕር ሪኡ ብደገ ዝመፅእ ናይ ኣገልገልቲ ድኻም፣ ናይ ምእመን ድኻም ኣይዕንቅፎን እዩ። እግዚኣብሔር ኦረዲ ርእይዎ ኣሎ። ክሪኦ ከለኹ ጳውሎስን ባርነባስን ድማ ክሳብ ዝፈላለዩ ባእሲ ኾነ ብለና። ሃዋርያ ጳውሎስ ተባኢሱ ይፈልጥ። መፅሓፍ ቅዱስ ከም ዘለዎ ጳውሎስን ባርነባስን ንስኻ እባ ንስኻ ተባሂሎም ሲ ብጣዕሚ ተኳርዮም ባእሲ ተባኢሶም። መፅሓፍ ቅዱስ ከም ዘለዎ ባእሲ ኾነ ኢልና። ተዓንቂፉ ዝፈልጥ ምን ኣለዎ ዝንቢቡ? ነዚ ንቢቡስ ጳውሎስ ባእሲ ተባኢሄር ጥራይ እዩ። ንእግዚኣብሔር ነጣቕዓሉ ንሱ ጥራይ እዩ ዝልወጥ፣ ንሱ ጥራይ እዩ ሓያል። እግዚኣብሔር ዝገርመኩም ደቂ ሰባት ፍጹም ገይሩ ምስ ድኻሞም ምስ ዘለዎም ብምሉኡ ጳውሎስ ተባኢሱ ብለና። ተፈላልዮም ንስኻ እባ ንስኻ ተባሂሎም ብዛዕባኡ ክዛረብ እየ ጸኒሐ ኢለ። ብዝኾነ ኣብ ግብሪ ሃዋርያት 6ይ ምዕራፍ ቁፅሪ 1፣ ገላትያ 2ይ ምዕራፍን ሓደ ታሪክ ንረክብ። መፅሓፍ ቅዱስ ከም ዘለዎ ብዓሌት ተፈላልዮም እብለና። ንስኻ ግሪኻዊ ኢኻ፣ ንስኻ ኣይሁዳዊ ኢኻ። ምግቢ ክዕድል ከሎሲ፣ ኮፍ መበሊ ክዕድል ከሎስ፣ ኣገልግሎት ክዕድል ከሎስ፣ ወዲ ምንታይ ዓዲ እናረኣየ ይህብ ነይሩ ማለት እዩ። መፅሓፍ ቅዱስ ኢኹም ኢሉ ኣነ ይበልኩም። እቲ ዝገርም መፅሓፍ ቅዱስ ገላትያ 2ይ ምዕራፍ ከድኩም ኣንብብዎ። ጴጥሮስ ንገዛ ርእሱ ናብ ኣህዛብ ከይዱ ክበልዕ ከሎ ሓደ መዓልቲ ካብ ኣይሁድ ምስ ረኣይዎ ግን ምስ ኣህዛብ ስለ ዝነበረ ኣህዛብ ብምዃኖም ንዒቕዎም። ንዕኡ ኣህዛብ ማለት ኣኻልብ ማለት እዮም። ኣይሁዳውያን ንኣህዛብ ከም ኣኻልብ እዮም ዝቆፅርዎም። የሱስ ዳ ፀዊዕና ማዕረ ገይርና፣ ክብሪ ንኣምላኽ ይኹን። ብዘይ ተስፋ ብዘይ ኣምላኽ ከለና ከም ኣኻልብ እዮም ዝቆፅሩና። ዝገርመኩም ሕጂ ገሊኣቶም ኣብቲ ምርዳእ ናይ ኣይሁድ ዘለዉ ክርእዩና ከለዉ ከምዚ ገይሮም ድሕሪ ጠሚቶምኹም ኣይትገረሙ፣ ከም ከልቢ ይርእዩና ስለ ዘለዉ እዮም። ኣምላኽ ግን ክብሪ ንኣምላኽ ይኹን። እቲ ብወዱ ብየሱስ ክርስቶስ ገይሩ ዝዓደገና ሎሚ ውሉድ ኣምላኽ ኢና ንሕና። ብክርስቶስ የሱስ ውሉድ ኣምላኽ ኢና። ክብሪ ንኣምላኽ ይኹን። ብሉፅ ቦታ ሂብና። እምበኣር ጴጥሮስ ድማ ምስ ረኣዮም ጉጅል ጉጅል ክብል ጀሚሩ። መፅሓፍ ቅዱስ ከም ዘለዎ ጴጥሮስ ዓሌታውነት ኣርእዩ። መፅሓፍ ቅዱስ ኣቐሚጥዎ ንዕኡ ኣንቢቡ ተዓንቂፉ ዝፈልጥ ሰብ የለን። ድኻም ናታቶም ዘርእየና ዘሎ መፅሓፍ ቅዱስ ኣባና ኸይረአ ምእንቲ ክልብመሉ ምእንቲ እዩ። ካልእ ከርእየኩም ኣሕዋተይ፣ ሓንቲ ካልአይቲ ያዕቆብ ምዕራፍ 2 ድማ ኣንብብዎ። ኣብኡ ድማ ሃብታምን ድኻን ዝበሃል ኣሎ። ኣብ ቤት እግዚኣብሔር ኢሉ ሓደ ሃብታም ባዕባዕ ዝብል ኣብ ትግርኛ ዝተኸድነ ሰብኣይ ክመፅእ ከሎ ንዕኡ ፅቡቕ መቐመጢ ትህቦ ኢሉ፣ ካልእ ድኻ ክመፅእ ከሎ ድማ ኣብዚ እግረይ ተቐመጥ ትብሎ ኢሉ። ምናልባት እዚ ብኻልእ ነገር ክሰርሕ ይኽእል እዩ። ኣብ ቤት እግዚኣብሔር ብፍላይ እዚ ዘለናዮ ሃገር ክኸውን ይኽእል፣ ኣብ ካልእ ኣብ ኣሜሪካ ክኸውን ይኽእል፣ ክትሰምዖ ከለኻ እቶም ሃብታማት ብዙሕ ገንዘብ ዘእትዉ ናይታ ማሕበር ፖሊሲ ዋላ ክቕይርዎ ይኽእሉ እዮም። ንዓታቶም ተባሂሉ ፍሉይ ፖሊሲ ይግበር። ምኽንያቱ ብገንዘብ ተሸኪሞማ ዝኸዱ ሰም እዮም። እግዚኣብሔር ይመስገን ኣሕዋትን ኣሓትን ብገንዘብ ዝባረኹ እንተተረኽቡ፣ ብትምህርቲ ዝባረኹ እንተተረኽቡ ስሊኦም እግዚኣብሔር ይባረኽ። ነገር ግን ብዙሕ ገንዘብ ናብ ቤት እግዚኣብሔር ስለ ዘምፅኡ ግን ቤት እግዚኣብሔር ንዕኦም ኢላ እትልውጦ ፖሊሲ የለን። ንመፅሓፍ ቅዱስ ኣይክንጥምዝዞን እያ ማለት እዩ። ከም ዘለዎ ሓጢኣት ተገይሮም ሓጢኣት ክትብሎም እያ። ክግንሑ እንድሕር ዝግብኦም ኮይኑ ክግንሑ እዮም። ኢንፋክት ክስጎጉ ዝግብኦም እንተኮይኖም ክስጎጉ እዮም። ንሃብታማት ተባሂሉ ንበይኖም ንዓኣቶም ዝግበር ተዳልዩ ዝግበር ኣብ ቤት እግዚኣብሔር የለን ኣሕዋተይ። በዚ ነገር እዚ ክንድሕን እግዚኣብሔር ይደሊ ኣሎ ኣሕዋተይ። እምበኣር ቤተ ክርስቲያን ምስቲ ሓይላ፣ ምስቲ ፍልጠታ፣ ምስቲ እግዚኣብሔር ኣብኣ ዘቐመጦ ነገር ሰይጣን ኣብ ማእከላ ኣብ ንሓድሕዳ ብዓሌት፣ ብቋንቋ፣ ብንዳመን ብንዳመን ገይሩ ንሓድሕድና ክንረአ ከለና ከይንመጽእ፣ ብርግጽ ሰሚዐ ስለ ዝፈልጥ ኣይኮንኩን ዝዛረብ ዘለኹ። ኩሉ መዓልቲ ግን ክንሕሎ ይግባኣና። ንሕና ዘለና ሓላፍነት፣ ንሕና ዘለና ሓላፍነት ንገዛእ ርእስና፣ ንስድራ ቤትና፣ ንማሕበር ኣምላኽ፣ ንሕብረተሰብና፣ ንሃገርን ዓብዪ እዩ። እቲ ዝገርም፣ እዞም ሃዋርያት እዚኣቶም ሽግር ምስ መጾም እንታይ ገይሮም? እቲ ክፍሊ ከንብበልኩም እየ። ዝገርመኩም እምበኣር ዓደልቲ ሸውዓተ ሰብ ንሕረ ኢሎም ክሓርዩ ከለዉ ግን ዓዶም ኢሎም ኣይሓተቱን። ኣበይ ዓዶም ክኾኑ ኣለዎም ንዝብል ቃል መንፈስ ቅዱስ ዝሸሞም ሰባት እዮም ዝሽየሙ። እንታይ ኢሎም መስለከትኩም? ካባኻትኩም ብጽቡቕ እተመስከረሎም መንፈስን ጥበብን ዝመልኦም ሸውዓተ ሰብኣይ ሕረዩ። ነዚ ጉዳይ እዚ ድማ ንምዘዞም። እቲ ኳሊፊኬሽን ብጽቡቕ እተመስከረሎም መንፈስ ጥበብ ዝመልኦም ደኣ እምበር ድሕሪ ባይትኦም ኣይኮነን። ሰብ ኣብ ቤት እግዚኣብሔር ከገልግል ከሎ፣ ሰብ ኣብ ቤት እግዚኣብሔር ንዝተፈላለየ ሽመት ኣምላኽ ክሸሞ ከሎ ዝሸይም ኣምላኽ እዩ። በቲ ብቕዓቱ እምበር ጽቡቕ ዝተመስከረሉ መንፈሳዊ ህይወቱ፣ ጸጉ፣ ናይ ሰማይ ጽውዑ ክኸውን ኣለዎ እምበር ድሕሪ ባይቱ ከምቲ ዓለም እትገብሮ። ዓለም እንታይ እያ ትገብር መሰለኩም? ኣብ ኣሜሪካ ከይደ ዝረኣኽዎ ዝፈንፈንክዎ ነገር ተሎ ኮይኑ፣ ስልጡን ዓዲ ክነሱ ስራሕ እንድሕር ደሊኻ ሰብ ክህልወካ ኣለዎ ኢሎምኒ። እምበር ከ ባዕልኻ ከይድካ ኣይትረክብን ኢኻ ኢሎም። ሰብ ክህልወካ ኣለዎ፣ ብሰበ ሰብ እዩ። እዚ ኣብ ዓለም ዝረአ ዘሎ፣ ኣብ ካልእ ኣፍሪቃ ክትርእይዎ ከለኹም ከዓ ብጉቦ፣ ብመዓት ክፍኣት፣ ብዓዲ፣ ብዘመድ፣ ወዲ ዓድኻ እንተኾይኑ፣ ዘመድካ እንድሕር ኮይኑ ስራሕ ተእትዎ። እዚ መጀመርያ ኣብ ቤት እግዚኣብሔር ጽዋዓ ናይ ሰማይ ዘለዎ፣ መንፈስ ቅዱስ ዝጸውዖ፣ መንፈስ ቅዱስ ዝፈለዮ፣ ብቕዓት ዘለዎ፣ ድሕሪ ባይትኡ ብዘየገድስ፣ ኣብ ቤት እግዚኣብሔር ካብ ዝመጽእ ኢንፋክት ብዘየገድስ፣ ኣብቲ ማሕበር ኣምላኽ፣ ኣብቲ ዩኒቨርሳል ኣብኡ ስለ ዘሎ ህይወቱ ኩሉ እንትንኡ ተራእዩ እምበር ድሕሪ ባይትኡ ዝበሃል ክንጥቀም ኣብ ቅድሚ ኣምላኽ ፍንፉን እዩ። ኣሕዋተይ፣ እዚ ኣብ ዓለም ዝግበር ዘሎ ዝምድና እንተሎ፣ ኣነ ሕጂ ዘመደይ ተዝመጽእ፣ ሓወይ ተዝመጽእ፣ ክብሪ ንኣምላኽ ይኹን። ኣብቲ መንፈሳዊ ጉዳይ ዝምልከት ግን ኣምላኽ እንድሕር ጸዊዕዎ፣ እግዚኣብሔር እንድሕር ከፊትሉ፣ መንፈስ ጥበብ ተለዎ ኮይኑ፣ መንፈስ ምስትውዓል ተለዎ፣ ሰማያዊ ጽዋዕ ተለዎ ኮይኑ፣ እዛ ማሕበር እዚኣ ኣምላኽ ንዕኡ ባዕሉ ክሸሞ እዩ። እንድሕር ደይብሉ ኸ? ኣብታ እግዚኣብሔር ዘቐመጦ ወንበር ኣብኣ ይቕመጥ። ኣሕዋተይ፣ ኣብ ማእኸልና ብደቂቕ እውን ይኹን ኣብ ልብና ኮነ ኣብ ሕልና ሌላን ጉሌላን ክህልወና እግዚኣብሔር ፍቓዱ ኣይኮነን። ከምኡ እንድሕር ኣቲና ባዕልና ንኽንወድቕ ንዳሎ ኣለና ማለት እዩ። ከም ማሕበር ደፊኡ ዘውድቐና ሓይሊ የለን። ከም ህዝቢ ደፊኡ ዘውድቐና ሓይሊ የለን። ነገር ግን ባዕልና ንባዕልና ጸላኢ፣ እዚ እባ ናይ ገለ፣ እዚ እባ ናይ ኩስቶ፣ እዚ እባ ናይ ገለ እናተባሃልና። ሕጂ እምበኣር ኣሕዋተይ፣ ኩሉ መዓልቲ ዳሕራይ እውን ክዛረብ እየ፣ ብዛዕባ ሕብረተሰብ ክዛረብ እየ፣ ብዛዕባ ሃገር ክዛረብ እየ። ኣቮይድ ክገብሮ ፈጺመ ስለ ዘይክእል። ኣሕዋተይ፣ ስለዚ ድማ እዩ መጽሓፍ ቅዱስ ስጋዊ ዝምድና እውን እንድሕር ኮይኑ፣ እቲ ንጳውሎስን ንባርናባስን ዘበኣሶም ኣብ መንጎኦም ብሓንሳብ እግዚኣብሔር ከገልግሉ ንጳውሎስን ንባርናባስን ምእንቲ ከገልግሉኒ ፍለዩለይ ኢሉ እግዚኣብሔር። ናይ እግዚኣብሔር ሓሳብ ብሓንሳብ ክኸዱ ነይሩ። ጳውሎስን ባርናባስን ግን ሓደ ጸገም ኣብ መንጎኦም መጽዩ። እቲ ማርቆስ ዝበሃል ዝተማልእዎ ምስኦም እሞ ኸዓ ሓንሳብ ሓዲግዎም ዝኸደ፣ ካልኣይ ግዜ ኸዓ ውሰዱኒ ምስ በሎም፣ መጽሓፍ ቅዱስ ረኣይዎ ኢኹም። ኣብ 13 ምዕራፍ ትረኽብዎ፣ እንደገና ድማ ኣብ 15 ምዕራፍ ትረኽብዎ። ጳውሎስ እንታይ ኢሉ? እዚ ሓንሳእ ንኣምላኽ እሙን ኣይኮነን። ስለዚ ጻውዒቱ ምሳና ኣይኮነን፣ ክተርፍ ኣለዎ ኢሉ። ምሳና ኣይክንማልኦን ኢና ኢሉ። 15 ምዕራፍ እያ ምናልባት ተንብብዋ ከለኹም እታ ክፍሊ። ኣብ 15 ምዕራፍ ጳውሎስን ባርናባስን ድማ ብዛዕባ ማርቆስ ዮሃንስ ክሳብ ዝበኣሱ ተፈላለዩ ይብለና። ኣብ መንጎኦም ክሳብ ዝፈላለዩ ባእሲ ኾነ ይብለና። ሽዑ ባርናባስ ንማርቆስ ሒዙ፣ ጳውሎስ ድማ ንሲላስ ሓርዩ ብሓንሳብ እቲ እግዚኣብሔር ዝጸውዖም ጻውዒት ዝፈላሊ ምኽንያት ሓደ ነገር መጺኡ። ምናልባት ምንም ኣይትርእን ኢኻ። ማርቆስ ንምንታይ ባርናባስ መሪጽዎ ኣይንፈልጥን ኢና። ጳውሎስ ግን ዘመዱ ኣይኮነን፣ ወላ ሓደ ኣይኮነን። ሓደ ነገር ግን ፈሊጡ፣ እዚ ሰብ እዚ ሓንሳብ ኣድኪምና እዩ፣ ከድክመና ኢሉ። ኣብቲ ክፍሊ ቆሎሴ 4:10 ተሪኢኹሞ፣ ማርቆስ ድማ ንባርናባስ ወዲ ሓወቦኡ ነበረ ብለና። ቃል ኣምላኽ ከም ዘለዎ እዩ ዝነግረካ። ማርቆስን ባርናባስን ደቂ ሓወቦ እዮም። ደቂ ሓወቦ ካዝን ስለ ዝኾነ ማርቆስ ውሰዱኒ እንዶ ምስ በለ ወዲ ሓወቦኡ ገዲፉ ክኸይድ ኣይደለየን። እቲ ናይ ሰማይ ጽዋዓ ብወዲ ሓወቦ ኣብ ዋጋ ዕዳጋ የእትይዎ። እግዚኣብሔር ንባርናባስን ንጳውሎስን ፍለዩለይ ኢሉ ኣብ 14 ምዕራፍ ረኣዮም። ኣብ 13 ጸዊዕዎም፣ ኣብ 14 ነቢያትን መምሃራንን ነይሮም፣ ናይ ሃዋርያት ጻውዒት ሂብዎም። ንመጀመርያ ግዜ ባርናባስን ጳውሎስን እቶም ሃዋርያት ተባሂሎም። ኢንፋክት ባርናባስ ንጳውሎስ ብኣገልግሎት ሲኒየር እዩ ነይሩ። ባርናባስን ጳውሎስን ዝብል ሽም ኢኹም ትርእዩ። ኣብ መጽሓፍ ቅዱስ ባርናባስን ጳውሎስን ማለት ባርናባስ ኣብ ጎይታ ቅድሚ ጳውሎስ እዩ መጺኡ፣ ኣብ ጎይታ ዝሓሸ ቀዳምነት ነይርዎ። ሕጂ ግን ባርናባስ ወዲ ሓወቦኡ ዝበሃል ኣብ መንጎ ኣምላኽን ኣብ መንጎ ጻውዒቱን ኣብ መንጎ ጳውሎስን ኣትዩ። ዝገርመኩም መጽሓፍ ቅዱስ እንድሕር ርኢኹሞ ጽቡቕ ጌርኩም መርሚርኩሞ ባርናባስ ዝበሃል ብድሕሪኡ ኣብ መጽሓፍ ቅዱስ ወዲኡ። እግዚኣብሔር ምስ ዘመደይ ዘመድካ ዝብሉ ወላ ኣብ ቤት ኣምላኽ ጉቦ እዩ እዚ። ምስ ዘመደይ ዘመድ ኣብ ቤት ኣምላኽ ሰሚያው እግዚኣብሔር ልብን ኮላሊትን ዝምርምር እግዚኣብሔር እዩ። ምናልባት ሰብ ኣይርእየናን ኢልና ንሕና ስውር ነገር ክንገብር ንኽእል ኢና ይመስል ይኸውን። ኣምላኽ ግን ኢሉ መጽሓፍ ቅዱስ ኣብ ሰማይ ኮይኑ ይስሕቆም ኢሉ። እግዚኣብሔር ይስሕቀካ። ደሓር እግዚኣብሔር ፊስካ ገይሩ ቀይሕ የርእየካ። እግዚኣብሔር እዩ ዘክል ኣሕዋተይ፣ እግዚኣብሔር እዩ ዝጽውዕ። ንኣሕዋትና እንተኽኢልና ንጸልየሎም፣ ንደግፎም፣ ናብ ቤት እግዚኣብሔር ነምጻዮም፣ ንምሃሮም። ዝጽውዕ ግን እግዚኣብሔር እዩ። ህዝቢ ኣምላኽ እምበኣር ኣብ ቤት እግዚኣብሔር፣ እዚ ኣብ ቤት እግዚኣብሔር ጥራይ ኣይኮነን፣ ኣብ ዓለም እውን ኣሎ። ከምቲ ዝበልኩኹም ሕብረተሰብ ኢና ኣነ ንስኻትኩምን። ነዞም ኣብ ዓለም ዘለዉ ኣሕዋትና ብጽድቂ በዚ ነርእዮም እስከ። እንታይ ዝበሃል ዘረባ ኣሎ መስለኩም? ሜሪት ቤዝድ ዝበሃል ኣሎ። እቲ ብቑዕ ሰብ ንሱ እዩ። እቲ እግዚኣብሔር ዝጸውዖ ኣብ ስራሕ እውን ክኸውን ይኽእል። እግዚኣብሔር ረዲእኩም ኣብ ስራሕ ኣሕለቕ ክትኮኑ ትኽእሉ። ክብሪ ንኣምላኽ ይኹን። ጎይታ ይባረኽ። ነገር ግን ሜሪት ቤዝድ ብቑዕ እንድሕር ኮይኑ ሃብዎ፣ ብቑዕ ስለ ዝኾነ። ተዘይኮነ ግን ወዲ ሓወቦና ስለ ዝኾነ፣ ዘመድና ስለ ዝኾነ፣ እዚ ስለ ዝኾነ ግን ኣሕሊፍና ክንህቦ ዝግባኣና ዘይግብኦ ቦታ ክንህቦ ኣይግባኣናን እዩ። ኣብ ቤት እግዚኣብሔር ከምኡ እዩ። እዚ ኣብዚ ኣነ ንስኻትኩም እንነብሮ ኣብ ደገ ከነንጸባርቆ ይግባኣና። ንሕብረተሰብና ክንልውጥ ይግባኣና። ኣነ ንስኻትኩምን ጨው ኮይና ንምልዋጥ፣ ንጽቡቕ ነገር፣ ንሰናይ ነገር፣ ነቲ ዝሓዝናዮ ሓቂ ከነንጸባርቆ እግዚኣብሔር ዘለና። ኢንፋክት ዘለኽዎ ነገር ልዕሊ ኩሉ ረኣይዎ። ብዓሌት ኣለና፣ ብምፍልላይ ኣሎ፣ ብገንዘብ ኣሎ፣ ብፍልጠት ኣሎ። ሌላን ጉሌላን ክንገብር ኣይግባኣናን እዩ። ኣሕዋተይ፣ ሓደ ነገር ክነግረኩም። እታ ዓንቶይ ዘንበብክዋ ክፍሊ፣ ሙሴ ሓንቲ ኢትዮጵያዊ ሰበይቲ ጸላም ተመሪዑ። ኣሕዋቱ ምስ ረኣይዋ ሕብራ ጸላም፣ ቋንቋኣ እንድዒ ይፈልጥን፣ ናይ ኣፍሪቃ ቋንቋ ትዛረብ። ምስ ረኣይዋ ሙሴን ምርያምን፣ እዚ ትንቢት ንዑስ እግዚኣብሔር፣ ወላ ናይ እግዚኣብሔር ጽዋዓ ኣጠራጢርዎም። ብሕብሪ፣ ብዓሌትነት። ዝገርመኩም፣ ኣነን ንስኻትኩምን ኣብዚ ሃገር መጺና ዘይንፈልጦ ቋንቋ፣ ጽቡቕ ጌርና ዘየጽናዕናዮ ቋንቋ ሲቲዘንሺፕ ሂቦምና። ገለ ክንከውን ከለና ኸዓ ሬሲዝም ገለ ንብል። ዝገርመኩም ባዕልና ክንፍትሻ ከለና ገዛእ ርእስና ከማና ኣብ ዓለም ሬሲስት ህዝቢ የለን። ዝገርመኩም ኣምላኽ እንታይ ኢልዎም መስለኩም? ነቲ በዓል ምርያም ዝበልዎ ነገርሲ ለምጺ ገይሩ ንምርያም ብለምጺ ወቒዕዋ። ጻዕዳ ከም በረድ ተቐይራ። ዝገርመኩም ሎሚ ኣብ ውሽጥና ዘሎ ናይ ዘርኢ መንፈስ፣ መንፈሳዊ ለምጺ ሓጢኣት የዒንትና ተኸፊቱ ተዝረአ እግዚኣብሔር ክርእየና ከሎ ለምጻማት ኢና፣ ኣይነጻህናን። ኣሕዋተይ፣ ዘርእና ባክግራውንድና ኣይኮነን እግዚኣብሔር ደልዩ ጸዊዕና። እግዚኣብሔር ክጽውዓና ከሎ ወዲ እገለ ስለ ዝኾንካ ኣይኮንካን ድሒንካ። ዓድኻ ርእዩ ኣይኮነን እግዚኣብሔር ኣድሒንካ። ንኣገልግሎት ክጽውዓካ ከሎ ትውልድኻ ርእዩ ወዲ ክስቶ ኢኻ፣ ወዲ ክስቶ ኢኻ ዝብል ሰብ እዩ። ኣምላኽ፣ ኣምላኽ ኣማልክቲ ስቕልቲ፣ ንጉስ ነገስታት ንሱ ዓቢ እዩ። ክጽውዓና ከለና ንድኻታት መሳኺን ኣብ መገዲ ዝረኸቦም እግዚኣብሔር ረኣይዎ። ምንም ዘይፈልጡ ጸዊዕና እንታይነትና ብዘየገድስ። ኣብ መሳፍንቲ ከንብብ ከለኹ 6 ምዕራፍ ትርእይዎ ከለኹም ንጊደዎን ኣንታ ሓያል ጅግና እግዚኣብሔር ምሳኻ እዩ ምስ በሎ ከምዚ ኢልዎ ንሱ፣ ኣነ ደኣ ካብ ምናሴ እቲ ድኻ እንደ ኢልዎ። ድሕሪ ባይትኡ ቀልጢፉ ኣነ ክጽውዓኒ እግዚኣብሔር ኣይክእልን እዩ። ኣነ ካብቲ ምናሴ ዝበሃል ሰብኣይ ካብቲ ድኻ ካብኡ እየ መጺአ ኢሉ። ኣሕዋተይ፣ ሎሚ ንዓይ ንዓኻትኩምን ድሕሪ ባይታና እንድሕር ርኢና፣ ዝተጸዋዕናሉ ጽዋዓ ደቂ ድኻ ክንከውን ንኽእል፣ ደቂ ሃብታማት፣ ምሁራት ክንከውን ንኽእል፣ ዘይተማሃርና። እግዚኣብሔር ክጽውዓና ከሎ ባዶ ገይሩ ይጸውዕና። ኣብ ቅድሚ ኣምላኽ ማንም ሰበብ ኣብ ማእኸልና ሙሉእ፣ ኩላህና ባዶ ኢና ኣሕዋተይ። እምበኣር ኣብ መጽሓፍ ቅዱስና ግብሪ ሃዋርያት 13 ምዕራፍ እንድሕር ተመሊስና፣ ኣብኡ እቶም ሓሙሽተ ዝጽልዩ ነበሩ። ካብቶም ሓሙሽተ እቲ ሓደ ስምዖን ዝበሃል ንሱ ጸሊም ከም ዝነበረ፣ እግዚኣብሔር ንጸለምቲ ባርያ እግዚኣብሔር ይሸሞም፣ ንጸለምቲ ይጽውዖም፣ እግዚኣብሔር ንጸለምቲ ንዝፋን የቐምጦም፣ እግዚኣብሔር ብሓይልን ብቕብኣትን ይመልኦም። እግዚኣብሔር ክርእየና ከሎ ካብ ሰማይ ሰብ እዩ ዝብል እምበር መን ኣሎ ዝለኣኸኒ ንመን ከ ክልእኽ እየ ክብል ከሎ እግዚኣብሔር ሕብሩ፣ ቋንቁኡ፣ ድሕሪ ባይቱ፣ ኣቡኡ፣ መን ኣዲኡ ዝሓትት ኣምላኽ ኣይኮነን ኣሕዋተይ። ኣነ ንስኻትኩምን ከም ኣምላኽ ክንከውን ይግባኣና። ኣምላኽ ድሕሪ ባይታ ናይ ሰብ ኣይሓትትን። ኣምላኽ ወዲ መን ኢኻ ይብለካን። ዳዊት ንገዛእ ርእሱ ክጽሊ ከሎ እንድሕር ሰሚዕኩሞ ክዝምር ከሎ ኣነ ኸ መን እየ ቤተይ ከ እንታይ እያ ኢሉ ነው። ዋቐ ቤትካ ርእዩ እግዚኣብሔር ኣይጸዋዕካን። ሓቂ እዩ፣ ቤቱ ማንም ኣይኮነትን፣ ወዲ መን ኣይኮነን። እግዚኣብሔር ክጽውዖ ከሎ ዳዊት ባዕሉ ገሪሞ ኣነ ኸ መን እየ ቤተይ ከ እንታይ እያ ኢሉ። ሓቂ እዩ፣ ባዕሉ እግዚኣብሔር ክጽውዖ ከሎ እንታይ ኢልዎ? ንሳሙኤል እንታይ ኢልዎ መስለኩም? ሰብ ገጽ ሰብ እዩ ዝርኢ፣ ኣነ ግን ልቢ ሰብ እየ ዝርኢ ኢሉ። እግዚኣብሔር ክጽውዕ ከሎ ዝገርመኩም ወዲ ኩስቶ እዩ ኣይብልኒ እዩ፣ ክንድዚ ተማሂሩ እዩ ኣይብልኒ፣ ክንድዚ ገንዘብ ኣብ ባንክ ኣለዎ ኣይብልኒ። ልቢ ሪኡ ዝጽውዕ እግዚኣብሔር እዩ። ኣሕዋተይ፣ ቤተ ክርስቲያን ኮነ ማሕበር ኣምላኽ ከም ማሕበር ኣምላኽ ንሓድሕድና ክንጥንቀቐሉ ዝግብኣና፣ ካብ ውሽጥና ክንጥንቀቐሉ ዝግብኣና ብፍላይ ናይ ዓሌት፣ ናይ ቋንቋ፣ በቲ ካልእ እኳ እግዚኣብሔር ይመስገን ገና ሓደ ኢና ዘለና። ብዙሕ ዘቀናንእ ኣይበጻሕናን መስለኒ። ብዓሌት ወዲ ኩስቶ ጉጅለ ኣብቲ ሕልናና ዋላ ተመጺኡ መይትና ኣለና። ወዲ ኩስቶ ስለ ዝኾነ፣ ኣውራጅኡ ከምዚ ስለ ዝኾነ፣ ዝገርመኩም ተወለድናሉ ሃገር እንታይ ይኸውን ኣሎ መስለኩም? ዝጎጃጀል ዘሎ ኣነ ንስኻትኩምን ጨው ኮይንና ክንመልሶ ግባና። ብጉጅለ ክፈላለዩ ከለዉ፣ ብኣውራጃ ክፈላለዩ ከለዉ፣ ኣቱም ሰባት ትጋገዩ ኣለኹም፣ ጨው ክንከውን ግባና። የሱስ ክርስቶስ ነቶም ዝጸውዖም 12 ሃዋርያት ድሕሪ ባይታኦም ኩሎም በበይኖም ነይሮም። ገሊኦም ምሁራት፣ ገሊኦም ስልጡናት፣ ገሊኦም ሃብታማት፣ ገሊኦም ድኻታት፣ ገሊኦም ለመንቲ፣ ገሊኦም ፖለቲሻንስ፣ ገሊኦም ተቃወምቲ፣ ገሊኦም ደገፍቲ። ሕዙን ኣሕዋት፣ ሎማዓንቲ ዝዛረቦ ነገር ኣሎ። ንሕና ከም ቤተ ክርስቲያን ብፍላይ ናይ ትውልዲ ሃገርና ዝሓለፈ እዋን ኢለኩም ነይረ እንደ ዝተወለድናሉ ሃገር ኣብ ደልመት ጸልማት ኣሎ። ሓቂ ክንዛረብ ጽቡቕ እንዲ። እግዚኣብሔር እንታይ ኢሉ መስለኩም? ነቲ እከይ ሰናይ ኢሉ፣ ነቲ ሰናይ ከዓ እከይ፣ ነቲ ጸልማት ብርሃን፣ ነቲ ብርሃን ድማ ጸልማት። ከምዚ ንዝብሉ እግዚኣብሔር ወይለኦም ኢልዎም። እከይ እናሃለወ ከሎ ሰናይ ንዝብሉ፣ ሰናይ እናሃለወ ከሎ እከይ ዝብሉ፣ ብርሃን እናሃለወ ከሎ ጸልማት፣ ጸልማት እናሃለወ ከሎ ብርሃን፣ መሪር እናሃለወ ከሎ ጥዑም፣ ጥዑም እናሃለወ ከሎ መሪር ዝብሉ ወይለኦም ኢሉ እግዚኣብሔር ባዕሉ። ስለዚ ደፊረ ዝሓለፈ እዋን ስለ ዝበልክዎ፣ እዚ ኣብ ኤርትራ ዝኸውን ዘሎ ነገር ካብ ህይወተይ ኣነ ካብ ዝውለድ ቅድመይ ዝተፈጥረ ነገር ኣይፈልጦን እየ። ከምዚ ህዝቢ እዚ ጸልማት ዝሓለፈ ህዝቢ ርእየ ኣይፈልጥን እየ ኣነ። ንለውጢ ክትከውን ቤተ ክርስቲያን ግን ሕጂ ኣብ ማእከል ማሕበር ኣምላኽ፣ ማሕበር ኣምላኽ ግን ሕጂ ኣብ ማእከል ህዝቢ፣ ህዝቢ ኣምላኽ ባዕሉ ገሊኡ ነቲ ኣከያይዳ ዘሎ ጸልማት ዘሎ ተቃዊምና ተለወጥናዮ ኢና ኢሉ ዝምለጥ ስለ ኣሎ ኮይኑ፣ ዝቃወም ተሎ ኮይኑ ኣብ ማሕበር ኣምላኽ ቦታ ኣለዎ። ኣይ እቲ መንግስቲ እዩ ነቲ ዘሎ ጸልማት ናብ ብርሃን ዘምጽኦ እንተበለ እውን ማሕበር ኣምላኽ ናይ ኩላህና እያ፣ ሰማያዊ ጽዋዕ እዩ ዘለዋ። ሕጂ ቤተ ክርስቲያን ናይዝን ናይትን ኣይኮነትን። ቤተ ክርስቲያን ናይ ሰማይ እያ። ሕጂ ዝቃወሙ እንተለዉ ኮይኖም ኣብ ማእከልና ሓደ ነገር ክነግረኩም ኣሕዋተይ፣ በብእዋኑ እውን ኣብ ባይብል ስታዲ ዝጠቐስናዮ፣ ንሓድሕድና ምርድዳእ ኣብ ቤተ ኣምላኽ እቲ ሓደ ተቃዋሚ ክኸውን ይኽእል፣ ደንበ ተቃወምቲ ክኸውን ይኽእል፣ እቲ ሓደ ከዓ ኣቤታዊ ክኸውን ይኽእል እዩ። እቲ ሓደ ናብቲ ሓደ ኣኼባ ከይድ ከሎ መጽሓፍ ቅዱሳዊ ዝኾነ ፕሪንሲፕል ሒዙ ከይዱ ይለውጦ። ቃል ኣምላኽ ዝመልአ ሓድሽ ህይወት፣ ናይ ሰማይ ትምህርቲ፣ ናይ ሰማይ ትሕትና፣ ሓድነት ሒዙ ከይዱ ይለውጦም። እቲ ሓደ እውን ኣብቲ ከይድ ከሎ መጽሓፍ ቅዱሳዊ ኣብ ቤተ ኣምላኽ ክመጹ ከለዉ ኣሕዋት እዮም። እዚ ናይ ሰማይ ጻውዒት ሰማያዊ ኣኼባ እዩ። ንሕና ከም ኢንስቲቱሽን ኮይና ናይዝን ናይትን ኣይክንከውን ኢና ማለት እዩ። ንሕና ኩሉ መዓልቲ ኒውትራል ዝኾነ፣ ስለዚ ብፍላይ ተነገርኩ ብግልፂ ጽቡቕ እዩ። ንጸልማት ዝኾነ ግን ጸልማት ንብሎ፣ ንሓጢኣት ሓጢኣት ንብሎ፣ ንክፉእ ክፉእ ንብሎ። ከም ዘለዎ ነቲ እከይ እከይ፣ ነቲ ጸልማት ጸልማት፣ ነቲ መሪር መሪር ኢልና ግን ንጽውዖ። ዮሃንስ መጥመቕ ምስ ጸውዐ ከምዚ ኢሉ፣ ምክንያቱ ኣቮይድ ጌርና ኢና። እቲ ዝሓልፍ ዘሎ ነገር ከምዚ የለ ኮይንና ተገቢዝና ኢና፣ ሓቂ ክዛረብ። ሕጂ ግን ኣብ ክንሓልፈሉ ዘይንኽእል መንቀራቕሮ ኣቲና። ቤተ ክርስቲያን ሰማያዊ ጽዋዕ እዩ ዘለዋ፣ ናይ ቄሳር ንቄሳር፣ ናይ ኣምላኽ ንኣምላኽ ትህቦ። ሰማያዊ ጽዋዕ ዝኾነ ኣብ ቤት እግዚኣብሔር ዘለዉ ኣሕዋትን ኣሓትን ድማ ነቲ ጻውዒቶም ሒዞም ኣብ ቤት ኣምላኽ ክመጹ ከለዉ ኣሕዋት እዮም፣ ምርድዳእ ክኽእሉ ኣለዎም። ብሓሳብ ክትዘራረብ እዩ ዘለካ፣ ባእሲ ኣይኮነን። ኣብ ወላ ሓደ የለናን። ኣብ ደገ ኮይና፣ ኣብዚ ኮይና ክንርኢ ከለና ግን ተቃወምቲ እውን ይበኣሱ፣ ደገፍቲ እውን ይበኣሱ፣ ብደናጉላ ይሳበሩ። ቤተ ክርስቲያን ሰማያዊ ዝኾነ ጽዋዕ እዩ ዘለዋ ኢለኩም ኣለኹ። እቶም ኣብ ቤተ ክርስቲያን ዘለዉ ኣመንቲ ግን ኣብ ድላዮም ክኸዱ፣ ኢንፋክት ክነግረኩም፣ ከይዶም ክልውጡ ኣለዎም። እቲ ኣብ ሃገር ዝኸውን ነገር ንዖም እውን ኣፌክት ስለ ዝገብሮም መጽሓፍ ቅዱሳዊ ዝኾነ ፕሪንሲፕል ብግሎም ከይዶም ከምቲ እግዚኣብሔር ዝረድኦም ግን መጽሓፍ ቅዱሳዊ ዝኾነ ክፈላለዩ ከለኹም በውራጃ ዝበሃል ነገር የለን። ንሕና ሓደ ህዝቢ ኢና። ንሕና ናይ ሰማይ ጽዋዕ እዩ ዘለና። ናብ ሓደ ዝመጽእሉ ኩሉ መዓልቲ ዝገርመኩም ክሓስቦ ከለኻ ንሕና ናብ ኣምላኽ እንእመነሉ ምኽንያት ክነግረኩም እየ። ቀደም ጸልሚትና ከሎ መብዛሕትና ኣነ ባዕለይ ኣብ ውግእ ኣብ ዕግርግር ኢና ተወሊድና። ደሓር ሰላም ክኸውን ተባሂሉ ከም ኣምላኽ ቆጺርና። እቲ ንኣምላኽ ክግብኦ ዝግብኦ ክብሪ ንሰብ ሂብና። ሕሉፍ ሓሊፍና ንሰባት ዘሚርና። ክብርን መጎስን እናተባህለ ንሰባት ተዋሂቡ። ሓራ ገይሮምና ኢልና ንሰባት ተኣሚንና፣ እምነትና ኣብ ሰባት ገይርናዮ። እቶም ዝኣመንናዮም ሰባት ካብ ሕጂ ደግሞ፣ ሕጂ ብሕጂ ኣብ ሰባት ኣይክንኣምንን ኢና እምበኣር ኣሕዋተይ። ሓንሳብ ኣሚንና ስለ ዝወደቕና፣ ድሕሪ ሕጂ እነዚኣቶም ንዓና ሰላም ከምጽኡልና እዮም፣ ነዚ ብርሃን እዚ ክገፉልና እዮም ኢልና እንኣምኖም ሰባት ኣይክህልዉን እዮም። ንእግዚኣብሔር ጥራይ ክንእመኖ ኢና። እቲ ክብሪ ኣብ መጨረሻ ድማ ንእግዚኣብሔር ክንህቦ ኢና። የሱስ ክርስቶስ ጎይታ እዩ። ኣሕዋተይ፣ እዚ ነገር እዚ ዘለናዮ ቻለንጅ ስለ ዝኾነ፣ we have to face it። ህዝቢ ኣምላኽ፣ ብኣውራጃ ምክፍፋልና ንሕና ኢና ሕጂ ክከፋፈሉ ከለዉ ኣምሪርና ክንገንሕ ግባኣና። ዓሌት ቋንቋ ዝበሃል ክህልወና ኣይግብኦን እዩ። ሓደ ህዝቢ ኢና ንሕና። እዚ ኣብ ማእኸልና ዘሎ ሓድነት ንዓኣቶም ከነንጸባርቆም ይግባኣና። ንዝፈላለዩ ኣሕዋት ኢና ንሕና። ኣይትበኣሱ። እንታይ ኮንኩም ትበኣሱ ኣለኹም? ዘይትረዳድኡ፣ ተዘራረቡ። ቤተ ክርስቲያን እዚ ተልእኮ እዛ ሒዛ ተዝኸይድ ነይራ ዝገርምኩም ክትልወጥ ትኽእል እያ፣ ክትሰዓር ትኽእል ኣይኮነትን። መንፈስ ሓድነት ሒዛ፣ መንፈስ ሰላም ሒዛ፣ ናተይ ዘመድ ዘይኮነ፣ ብኻልእ ዘይኮነ፣ ዝተፈላለየ ጥቕሚ ሒዛ ዘይኮነሲ፣ ሰማያዊ መጽሓፍ ቅዱሳዊ ዝኾነ ፕሪንሲፕል ኣለዋ። ኣሕዋተይ፣ ከምቲ ዝበልኩኹም ዓንተወይ፣ ንሕና ክንንሳሕ ግባኣና። ክንንሳሕ እንተ ደኣ ኮይኑ፣ ንሕና ብጣዕሚ ብዓሌት ምኩሓት ኢና። ካብ ዝኾንናዮ ንላዕሊ ጌርና እንሓስብ ህዝቢ ኢና። ሮሜ 12 ቁጽሪ 3 ኣንብብዎ ኢኹም ገዛ ከድኩም። ሓደ እኳ ካብቲ ዝኾኖ ንላዕሊ ከይሓስብሲ እምዕዶ ኣለኹ ኢሉ። ዝኾንናዮ ንሕና፣ ዝገርመኩም ንሕና ድኻ ህዝቢ ኢና። ሳይንስ ኣምጽለይ፣ ኣነ ኤቪደንስ ደልየ። ከማና ድኻ የለን፣ ከማና ተሰደደ ተዋረደ ህዝቢ የለን። ክንምካሕ ከለና ግን ንኻልእ ህዝቢ ከመይ ጌርና ንሪኦም ምስለኩም? ክንሳሓሉ ግባና። ካልእ ህዝቢ፣ ህዝቢ እግዚኣብሔር ዝፈጠሮ ብምስሊ ኣምላኽ ዝተፈጥረ ህዝቢ እዩ። ስለዚ ኣምላኽ እንታይ የርእየና መስለኩም? ቀደም እውን ሃገር ኮይንና ከለና እውን ንኻልእ ህዝቢ ከመይ ጌርና ኣባሳቢስናዮ? ዘበሳበስናዮ ህዝቢ ውሑድ ኣይኮነን። ኣሕዋተይ፣ ሎሚ ናብ ልብና ክንምለስ ዝግብኣና፣ ኣብዛ ዓዲ ሓንቲ ዘይብልና ብመርከብ ብባሕሪ ብገለ መጺናዮም ከም ዘለናዮ ከመይ ዓይነት ህዝቢ እዮም እዚኣቶም? ቋንቋኦም ኣይንኽእሎ። ለንቅነሲ ንወደይ ምንባብ ክምህሮ ኢለ 4 ዓመቱ ሕሰብዎ። ክምህሮ ክፍትን ከለኹስ፣ ሕጂ ንሳቶም ዝመሃርዎ እታ ጽሕፍቲ ነበረት፣ ማም እያ ትብል። ሕጂ M ተበልኮ፣ ኖ ዳዲ ኢልኒ። ም ኢልኒ። ም፣ ት። ንሳቶም ኣለዉ ተጸዋውዓ ትፈልጥዎ ኢኹም። ወይለይ። ትፈልጡ ኮፍ ኢልኩም፣ ኮፍ ኢልና ክንሪኦ ከለና፣ ንምንታይ የምጽኦ ከም ዘለኹ ክነግረኩም እዩ፣ ኣሕዋት። ናይ ትውልዲ ሃገርና ግዲ እንተለና ኮይኑ፣ ከም ዘለና ይመስለኒ። ከምዚ ዘለዎ ነገር ኣከያይዳ ምፍልላይ እናገበርና እንድሕር ከይንና፣ እንታይ ከም ዝመጽእ ረኣይዎ። ንሕና ፈጺምና ከምዘን ጎረባብትና ዘለዋ ሰላም ዘይብለን ሃገራት፣ ንሓድሕድና እናተጣፋእና፣ እናተቓተልና፣ ከምዚ ዓይነት ህዝቢ ኢና ክንከውን። ሎሚ ብዛዕባ ሓድነት ክንዛረብ ግባና። ሎሚ ናይ ዓሌት፣ ናይ ቋንቋ፣ ናይ ኣውራጃ ነገር ካብ ቤት እግዚኣብሔር ጉሒፍና ጥራይ ዘይኮነ፣ ካብቲ ሃገር፣ ካብቲ ሕብረተሰብ፣ ኣብዛ ሓተኹም ሕብረተሰብ ከምኡ ክለዓል ከሎ፣ ደቂ ዓድኹም ከልዕሉ ከለዉ፣ ዋ! እንታይ ትብሉ ኣለኹም? ኣይመስለንን ግን ክሳብ ክንደይ ከምኡ ንብል ኣይፈልጥን። ግን ብዛዕባ ኣውራጃ ክለዓል ከሎ ምስኦም ኮይንና ዶ እንታይ ንብል ንኾን ንኸውን? ብዛዕባ ደቂ ዓዲ ክለዓል ከሎ እንታይ ኮን ንብል ንኸውን ኣይፈልጥን። ዝገርመኩም ከም ሃገር ከማን እታ ደቂ ናይ ትውልዲ ሃገርና ከይፈተና ምስኣ ምጥባቕ ስለ ክንገድፋ እውን ተበልና ስለ ዘለና ብኣውራጃ ብዓሌት ክዝረብ ከሎ ነውሪ ጌጋ እዩ እዚ። ከምኡ ክንብል ኣይግብኣናን እዩ ከም ህዝቢ። ዳሕራይ ከ ወዲ ምንታይ ዓዲ ኩን መራሒና ክበሃል እዩ ጽባሕ ንግሆ። ክጣፋእ እዩ ህዝቢ። ቤተ ክርስቲያን ነዚ ክትዳሎ ኣለዋ። ሕሰቡ፣ ስምዑኒ ህዝቢ ኣምላኽ። መሪት ዘለዎ ብቑዕ ዝኾነ ህዝቢ፣ ብቑዕ ዝኾነ እግዚኣብሔር ካበይ ይመጽእ ኣይፈልጥን። ካብዚ ድዩ ካብቲ፣ ካብ ደቡብ፣ ካብ ምስራቅ፣ ካብ ምዕራብ፣ ካብ ሰሜን ብቑዕ ዝኾነ ነታ ብቕዓት እዩ ክኸውን ዝግብኦ መሪት። ርኢኹሞም? ወላ ሃዋርያት ኣብ ማእኸልኩም መንፈስ ጥበብን መንፈስ ዘለዎም ሰባት ሕረዩ እዮም ኢሎሞም። ብዓዲ ዝበሃል ምርጫ የለን። ወዲ ካልእ ዓዲ ክመርሓካ ርእስኻ ከተዳሉ ኣለካ። ሕጂ ጥራይ ትኹን እምበር እናበለ ዝበሃል ነገር ኣሎ። እዛ ሎም ትምጻእ ጥራይ እምበር ወዲ ኣውራጃኻ ኮይኑ፣ ዋ፣ ህዝቢ ኣምላኽ ናይ ገለ ኣውራጃ ስለ ዝኾኑ ኣይኮነን እዚኦም እቲኦም ኣሕዋተይ። ብዘየገድስ እግዚኣብሔር እዩ ዝሸይም። እግዚኣብሔር ዝሸሞ፣ እግዚኣብሔር ዝጸውዖ፣ እግዚኣብሔር ንጉስ ስለ ዝህብ ወይ ከዓ መራሒ፣ እግዚኣብሔር ዝህበና መራሒ፣ ወላ ካብ ሰሜን ጫፍ ኣምጻዮ፣ ወላ ካብ ደቡብ ኣምጻዮ፣ ካብ ምዕራብ፣ ካብ ምስራቅ ክንቅበሎ፣ ክንድግፎ ጥራይ ጻውዒትን ክእለትን ጥበብን ምስትውዓልን ይሃልዎ። ኣሕዋተይ፣ እዚ ነገር እዚ ኢልና ክነፍርስ ኣለና። ከም ዘየእትወና ኮይንና ርእስና ገሊልና ኣለና። ክዝረብ ከሎ ከምዚ ኣይፋሉን፣ መሪት ቤዝድ። ዋ፣ ንንቃሕ። ዋ፣ ኦፐሬሽን ሳርጀን ሲ ሓደ ሰብ ልቢ ክጠብሕ እንድሕር ኮይኑ ሲ፣ ዋ፣ ኣካውንታንት እዩ እሞ ዘመደይ እዩ ንዓይ። ልቢ ክጠብሕ ኣካውንታንት ክእል ድዩ ኣሕዋተይ? ኣይክእልን እዩ። ኣካውንታንት ሕሳብ እዩ ክሰርሕ ዘለዎ። ልቢ ዝጠብሕ ናይ ልቢ መጥባሕቲ ዝተማህረ ተመኩሮ ዘለዎ እዩ ህዝቢ ኣምላኽ። ስለዚ ድማ ኣነ በዚ ነገር እዚ ዓዱ ብዘየገድስ ሰርጀን እንድሕር ኮይኑ፣ ልቢ እንድሕር ዝጠብሕ ኮይኑ፣ ድሕሪ ባይቱ ወዲ መን እዩ ኣየገድሰናን እዩ። ተማሂሩ ድዩ፣ ብቕዓት ኣለዎ ድዩ፣ ክመርሕ ይኽእል ድዩ? እዚ እናገበርና ንህዝቢ፣ ደቂ ህዝብና ኣብ ጸልማት ኣብ ምፍልላይ ዘለዉ ብርሃን ንኹኖም፣ መብራህቲ ንኹኖም። ከም ዘየእትወና ኮይንና ሓንሳብ ሓንሳብ ኣእዳውና ጠዊና ነዚ ንርኢ፣ ነዚ ንርኢ፣ ከምኡ ይትኹኑ ህዝቢ ኣምላኽ። ከይፈተና የእትወና እዩ። ክዛረቡ ከለዉ፣ ገለ ክኸውን ከሎ ኣፌክት ስለ ዝገብረና፣ ሰብ ብክእለቱ እንድሕር ኣለዎ ኮይኑ ጸጋ፣ ካብ ካልእ ኣውራጃ ክመጽእ ይምጻእ፣ ካብ ሰሜን ተመጺኡ፣ ጫፍ ሰሜን እንድሕር ኣለዎ ክእለትከ፣ ጥበብ ተለዎኸ፣ ነታ ሃገር ናብ ሰላም፣ ናብ ልምዓት ዘምጽኣ እንተኾነኸ፣ ንሕና እሞ ይብርሃልና ጽቡቅ ገይሩ፣ ጎይታ ይብርሃልና መሊሱ ድማ፣ ነቶም ጸልሚትዎም ዘሎ ኸኣ ሎም ዘመን ካብዚ ዶ ካብቲ ጽባሕ ንግሆ ኣሕዋተይ፣ ብጎረባብትና ሃገራት ስሒቕና ኢና። ገሊኡ ድፋዓት፣ ብፍላይ ኣብቲ ምዕራብ ዝነበረ ድፋዓት፣ ብናይ ጎረባብትና ከተማታት ተጸዊዑ ነይሩ፣ ትፈልጥዎ ኢኹም ገሌኻትኩም። ኩሉ ሻዕ ውግእ ተኹሲ ስለ ዝኾነ፣ ምናልባት ዓድና ከምኡ ከይትኸውን። የሱስ ክርስቶስ ሓደ መዓልቲ ከምዚ ገይሩ፣ ዝሓለፈ እዋን እውን ብኻልእ ኣርእስቲ ተዛሪበላ ነይረ ዝሓለፈ ሰንበት። እቲ ምሁር ናይ ሕጊ መጺኡ፣ እታ ዝበለጸት ሕጊ እንታይ እያ ምስ በሎ ጎይታ፣ ንእግዚኣብሔር ኣምላክካ መጀመርያ ምፍቃር ኢልዎ፣ እታ ካልኣይቲ ድማ ንብጻይካ ከም ነፍስኻ ኣፍቅሮ ኢልዎ። ንብጻይካ ከም ነፍስኻ ኣፍቅሮ ስለ ዝበሎ፣ ደሓር እንታይ ኢልዎ? ዝሓለፈ ሰሙን ተማሃርና ኢና። እቲ ሳምራዊ ዝበሃል ነቲ ፈሪሳዊ ብጣዕሚ ቻለንጅ ዝገበሮ እንታይ ይመስለኩም ኣሕዋት? እቲ ሳምራዊ ዝበሃል፣ ሳምራውያን ኣብ ቅድሚ ኣይሁዳውያን ንዑቓት እዮም ነይሮም። ብዘርኦም፣ ዘርኦም ድብልቕ ስለ ዝኾነ፣ ኣይሁዳውያን ንሳምራውያን ከም ከልቢ ኢለኩም ኣለኹ፣ ከም ንዑቕ እንስሳ ይርእይዎም ነይሮም። ጎይታ ግን ነዚ ገምጢልዎ፣ ክብሪ ንኣምላኽ ይኹን። እንታይ ኢልዎም መስለኩም? መብዛሕትኡ እዋን ኣይሁዳውያን ጽቡቕ ዝገብር፣ ሰናይ ዝገብር፣ ጋሻ ዝቕበል፣ ዝወደቐ ዘተንስእ ኣይሁዳዊ ጥራይ ይመስሎም ነይሩ። እግዚኣብሄር ግን ገምጢልዎ፣ ክብሪ ንኣምላኽ ይኹን። እዚ ሳምራዊ እዚ ድሕሪ ባይትኡ ሳምራዊ እዩ፣ ሰባት ይንዕቕዎ እዮም፣ እንድዒ ብዓሌቱ እዮም ዝንዕቕዎ፣ ድሕሪ ባይትኡ እዮም ዝንዕቕዎ። እዚ ሳምራዊ እዚ ግን ጎይታ እንታይ ኢልዎ? ነቲ ወዲቑ ዝነበረ ሰብኣይ ኣልዒሉ ሰፊፍሉ ኣብ መዕረፊ ኣጋይሽ ኣእትይዎ። ኣሕዋተይ ሕዙኒ። ንዑቕ ሰብ እግዚኣብሄር ብንዑቓት፣ ብርሑቓት ዝመስል፣ ዘይፍለጡ ዝመስሉ፣ ምናልባት ኣነ ንስኻትኩምን ፈጺምና ዘይንቕበሎም ኣብኣቶም ጽቡቕ ነገር፣ ሰናይ ነገር ከቐምጥ ይኽእል እዩ። መን ኢሉና ንሕና ጥራይ ጽቡቕ ዘለና? ከም ህዝቢ እምበኣር፣ ከም ማሕበር እውን፣ ከም ዝበልኩም ቅድም ብማሕበር፣ ከም ማሕበር ጽዋዓ ዘለዎ፣ ናይ ሰማይ ጻውዒ ዘለዎ፣ መንፈስ ጥበብ፣ መንፈስ ኣምልኾ፣ መንፈስ ርእስኻ ምግዛእ፣ መንፈስ ፍቕሪ ዘለዎ ሓው ኮነ ሓብቲ እግዚኣብሔር ይሸሞ። እዚ ድማ ንደገ ተንጸባሪቕናዮ ኣብ ሕብረተሰብና ከምኡ ክኸውን ይግብኦ፣ ከም ሃገር ኣብ ሃገር እውን ከምኡ ክኸውን ይግብኦ። ካልእ ዜጋ ካብ ካልእ ካብ ሰሜን መጺኡ ጥራይ ኣለዎ ዶ እቲ መሬት? ክመርሓሉ ዝኽእል ብቕዓት ኣለዎ ዶ? ሰላም ዶ የምጻላ? ነዚ ጸልማትና፣ ነዚ ድነ ጸልማትና፣ ነዚ መሪሩ ዘሎ ህይወት የጥዕሞ ዶ? እሱ እዩ ዘገድሰና ኣሕዋተይ። እምበኣር መጽሓፍ ቅዱስ የሱስ ክርስቶስ ከምዚ ገይሩ ኣሕዋት፣ ነቶም ሃዋርያት ገሊኣቶም ተቃወምቲ፣ ናይ ክልተ ኣብነት ጥራይ ከምጻልኩም እየ። ስምዖን ዝበሃል ቀናእ ኣዝዩ ኣዝዩ ንናይ ሮማ መንግስቲ ዝቃወም ዝነበረ ሰብኣይ እዩ። ኣብኡ ድማ መን ንርኢ? ማቴዎስ ዝበሃል ሰብኣይ ከዓ ምስ መንግስቲ ሮም ዝሰርሕ ተቆጺሩ ብናይ ስምዖን ኣዘራርባ ከዳዕ። ስምዖን እንድሕር ሓቲትኩሞ እዚ መን እዩ ተልኩሞ እዚ ደኣ ከዳዕ እዩ ዝብለኩም። እቲ እንድሕር ሓቲትኩሞ ኸዓ እዚ እንዳበሉ ንሓድሕዶም። ነገር ግን የሱስ ክርስቶስ ንክልቲኦም ጸዊዑ ንክልቲኦም ሓደ ገይርዎም። ክጽሊ ከሎ ኸዓ ብሓድነት ፍጹማት ክኾኑ ጸሊሎም። እንታይ ክብል ደልዩ መስለኩም ኣሕዋተይ? ቤት እግዚኣብሔር ሰማያዊ ዝኾነ ናይ ሰማይ ጻውዒት እዩ ዘለዋ። ስለዚ ድማ እያ ንሃገር ዝምልከት ኮነ ንሕብረተሰብ ዝምልከት ክኸውን ከሎ ትጽሊ፣ ትጸውም፣ ትንሳሕ። ኣባላት ናይ ቤተ ክርስቲያን ግን በብግሎም ብዝገብርዎ እቲ ኣብ ውሽጦም ዝተቐመጠ ፕሪንሲፕል፣ እቲ ኣብ ውሽጦም ዝተቐመጠ ነገር ሒዞም ክኸዱ ከለዉ ናይ መጽሓፍ ቅዱሳዊ ዝኾነ ቅዲ ህይወት ሒዞም፣ መጽሓፍ ቅዱሳዊ ዝኾነ ትሕዝቶ ሒዞም ኣብ ደንበ ኣብየት ድዮም ደንበ ተቃወምቲ ድዮም ክካፈሉ ይኽእሉ እዮም። እንድሕር ደልዮም ሒዞሞ ዝኸዱ ግን መጽሓፍ ቅዱሳዊ ዝኾነ ቅዲ፣ መጽሓፍ ቅዱሳዊ ዝኾነ መዐቀኒ፣ ሓድነት፣ ፍቕሪ፣ ምርድዳእ። መብዛሕትኡ እዋን ከም ንሪኦ ዝቃወሙን ብግልፂ ክንዛረበሉ ኢና፣ ፈሪና የነብር ኢና። ዝቃወሙን ዝድግፉን ኮፍ ኢሎም ድሕሪ ተዛሪቦም ይበኣሱ እዮም። ሽዑ ንሽዑ ንሪኦም ኣብ ዜናን ገለን ዘምፅኦም ድዮም ብደናጉላን ብገለ ትሪእዎ ክዘራረቡ ከማን ኣይክእሉን እዮም። ኮፍ ኢሎም ሲ ናይ ሓሳብ ዝኾነ እዚ እዩ ወረ ሓንሳብ ሓንሳብ ንሰምዖ እሞ ኸዓ እንድሕር ተቃዊሙ ሰብ ብሓሳብ ፍሉይ ዝኾነ ኣረኣእያ ተለዎ ኮይኑ ካብ ካልእ ዜጋ እዩ፣ ካልእ ኣጀንዳ ኣለዎ ክንሰብሮ ኣለና። እዚ ሰብ ብሓሳብ ፍሉይ ሓሳብ ክህልዎ ይኽእል እዩ። ሓደ ሓው ኣብ ማእኸልና ካብ ናተይ ሓሳብ ፍልይ ዝበለ ሓሳብ ተለዎ ኮይኑ በበይንና ኢና። ምቅብባል ፍሉይ ዝኾነ ሓሳብ ንዘለዎ ሰብ ክንቅበል ክንመሃር ክንክእል ኣለና ኣሕዋተይ። ምርድዳእ፣ ምዝርራብ። ኣነ ንስኻትኩም እነርእዮም ወላ እንድሕር ርኢናዮም ኮፍ ኢልኩም ተዛረቡ። ብምዝርራብ እዩ ዝፍታሕ፣ ብደናጉላ ኣይፍታሕን እዩ፣ ብምክሳስ ኣይፍታሕን እዩ። ዳሕራይ እንተ ደኣ ኣረዲእካ ተረዲእካ፣ ኣይተረዳእካን ከ ኣይተረዳእካን። ኣሕዋተይ ንሕና ክንስልጥን ይግብኣና። ኣብ ስልጡን ዓዲ፣ ናይ ምርድዳእ ዓዲ፣ ባእሲ ዘይብሉ ዓዲ ኣለና። ስለዚ እዚ ነገር እዚ ናብቶም ደቂ ህዝብና ንሕና ኮይንናስ ንዓኣታቶም ባእሲ ኣየድልን እዩ። ነቲ ብእምኒ ምውቃዕ፣ ነቲ ድማ ገለ ምትህልላኽ ኣየድልን እዩ። ንሕና ኣሕዋት ኢና። እናሓስቦ ኣተሓሳስባ ፍሉይ ክኸውን ይኽእል እዩ። ፍሉይ ምዃኑ ኣየገርምን እዩ። ደጋፊ ተኾይንካ ኣማኒ ዲኻ ኣማኒ ብዘይ ኣማኒ ዲኻ ኣማኒ ብዘይ ግን እግዚኣብሔር ይመስገን። ተቃዋሚ ዲኻ እግዚኣብሔር ኮፍ ኢልኩም ተረዳድኡ ብዘረባ ናይ ሓሳብ። ህዝቢ ኣምላኽ ኣነ ንስኻትኩምን ጨው ምድሪ ፕራክቲካል ዝኾነ ነገር ጨው ክንከውን ይግባአና። ኣብቲ ዘጋጠመና እዋን እንተ ኣጋጢመና ጨው ክንከውን ይግባአና። ንሕና ብርሃን ዓለም ኢና፣ መብራህቲ ክንከውን ይግባአና። ብርሃንና ሒዝና ጎይታ ከምዚ ኢሉ ሓደ መዓልቲ ንመብራህቲ እዚ ትሕቲ ዓራት ኣይገብርዎን እዮም፣ ኣየቐምጥዎን እዮም። ንመብራህቲ ሒዝካ ኣብ በሪኽ ቦታ ኢኻ ተውፅኦ። ቤተ ክርስቲያን ተሲኣ ክትበርህ እዩ ዘለዋ። ቤተ ክርስቲያን ክትበርህ እያ ተጸዊዓ። ቤተ ክርስቲያን ነቲ ሓቂ ሓቂ ኢላ ክትገልጾ ግባእ። ነቲ እከይ እከይ፣ ነቲ ሰናይ ሰናይ፣ ንጸልማት ጸልማት፣ ንብርሃን ብርሃን፣ ንመሪር መሪር፣ ንጥዑም ጥዑም ትብል። ከምቲ ዝበልኩኹም ዓንተወይ ቤተ ክርስቲያን ግን ወገንነት የብላን። ንኹሎም ነዚኦም እውን ዮሃንስ እንታይ ገይሩ ምስለኩም? ዮሃንስ መጥምቕ ወዲ ኣይተሓዙለይ፣ ኣንዊሕልኩም ይኸውን እየ። ዮሃንስ መጥመቕ ወታደራት መጺኦሞ ኣይተዓምፁ ኢልዎም። እቶም ሓደ መጺኦሞ ሓደ ክዳን ዘለዎ ነቲ ሓደ ክዳን ይሃቦ ኢልዎም። ቤተ ክርስቲያን ንኹሎም እያ ተገልግሎም። ቤተ ክርስቲያን ንሓድነት እያ ተምጽእ። ቤተ ክርስቲያን ንሰላም እያ ተምጽእ። ንምኽንያት ሰላም፣ ንምኽንያት ሓድነት፣ ንምኽንያት ፍቕሪ እያ ትኸውን። የሱስ ክርስቶስ ጎይታ እዩ። ንጎይታ ክብሪ ንሃቦ እሞ ካብ ዘለናዮ እንተስ የሱስ ክርስቶስ ጎይታ እዩ። ካብ ዘለናዮ ሓፍ ኢልና ክንጽሊ ኢና። እስኪ ዝተማሃርናዮ ነገር ክንነብረሉ፣ ከም ቤተ ክርስቲያን ክንነብረሉ ግባኣና፣ ከም ህዝቢ ክንነብረሉ ግባኣና፣ ከም ሕብረተሰብ ክንነብረሉ ይግባኣና። እስኪ ቤተ ክርስቲያን ንፍቕሪ ምኽንያት ክትከውን፣ እስከ ቤተ ክርስቲያን ንሓድነት ምኽንያት ክትከውን፣ ቤተ ክርስቲያን ነዚ ብወገን ብዓሌት ብኣውራጃ ዝፈላለ ዘሎ ህዝቢ ናብ ሓደ ከተምጽእ ሓይልን ብቕዓትን ኣለዋ። ስለዚ ክትሰምዕ ከላ ንሕና ሰሚዕና፣ ንሰሚዕኩም ተጋጢሙኩም ኣይፈልጥን። ንሕና ባዕልና ካብኡ ርሑቓት ኮይንና ነቶም ኣብኡ ቀረባ ንዘለዉ በዚ ነገር እዚ ኣፌክት ዝኾኑ ደቂ ህዝብና ብምሕረት ክንድግፎም እግባኣና። ናይ ብሓቂ ከምኡ እንድሕር ኮይንና ዝገርመኩም ሎሚ እታ ዝመፀናላ ኮንቲኔንት ኣፍሪቃ እንተሪኢኹማ ኤቭሪቲንግ ብዘመድ፣ ኤቭሪቲንግ ብጉቦ፣ ኤቭሪቲንግ ብምጥፍፋእ ተበላሽያ ዘላ እያ። እዚ ምፍልላይ ዘይብሉ፣ ምውግጋን ዘይብሉ፣ ኣድልዎ ዘይብሉ ህይወት ንኹሉ ናይ ጉቦኝነት ጽሩይ ህይወት ከምጽእ ይኽእል እዩ። ህዝቢ ኣምላኽ ሕዙኒ፣ ኣብ ጸሎት ከለኹ ክንግረኩም፣ ኣብ ዓድና ሕሉፍ ሓሊፉካ እንታይ ትገብር ምስለኩም? ኣብ ኤርፖርት ጋሻ ተመጺካ፣ ሲምፕል ጋሻ፣ ሓንቲ ባልጃ 5 ኪሎ ሒዙ እንድሕር መጺኡ፣ ኣብ ኤርፖርት ሰብ ትደሊ፣ ሰብ ንፈልጦ ዘሎ ኢልካ ሰብ ጌርካ ክሳብ ክንደይ እቲ ኣእምሮና ረሲሑ ከም ዘሎ ክርዳእና ኣለዎ ኣሕዋተይ። ኣብ 5 ኪሎ ባልጃ ኣብ ኢዱ ሒዙ መጽእ ኣሎ። ረኣዮ እስከ እንታይ ይገብር ኣሎ ሰብ ጌርካ። ህዝቢ ኣምላኽ ኩሉ ነገር ጽሩይ ክኸውን ንሕና ብቤት እግዚኣብሔር እሞ ንጀምር፣ በቲ ብርሃንና ጌርና ነቲ ጸልማቶም ንውቅዓዮ። ጉቦኝነት፣ ጸልማት፣ ወገናውነት፣ ኣውራጃነት ብኢየሱስ ክርስቶስ ስም ንወቕዖ ኣለና። ንሕና ከም ቤተ ክርስቲያን ሰማያዊ ጽዋዕ እዩ ዘለና፣ ሰማያዊ ተልእኾ እዩ ዘለና። ንኹሉ ሰብ ምድሓን ከምጽእ ዝኽእል ወንጌል እዩ ዘለና። ነትን ንምድሓን፣ ነትን ንምድሓን፣ ንፍቕሪ፣ ንሓድነት፣ ንምልኣት፣ ንሰላም፣ ንብርሃን፣ ብድፍረት ንሓጢኣት ሓጢኣት፣ ንእከይ ኣከይ ክንብል፣ እዚ እዩ ናይ ሰማይ ተልእኾ ዘለና። ከም ቤተ ክርስቲያን ኣብዝን ኣብትን የለናን። ከም ቤተ ክርስቲያን ከም ዘለናዮ ኩላህና ሰማያዊ ጽዋዕ ሒዝና ናይ ሰማይ ነገር እዩ ተልእኾና። ንጥፉኣት ክንመልስ፣ ንስቡራት ክንዝንን፣ ኣብ ጸልማት ንዘለዉ ድማ ናብ ብርሃን፣ ናብ ናይ ዘለኣለም ብርሃን ንምእታው ቃልን ተልእኾን ኣለና። ነገር ግን እቲ ዝተዋሃብናዮ ብርሃን ሒዝና ነቶም ኣብ ዓለም ዘለዉ ግን ብርሃን ክንኮኖም ይግባኣና። ጎይታ ጸጋ ክበና እስከ ንጸሊ። ናይ ብሓቂ ንሕብረተሰብና ክንልውጦ እስከ። ኣነ ንስኻትኩምን ባዕልና በደለኛታት ኢና ኣሕዋተይ። ኣነ ባዕለይ ብዙሕ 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 ብኣተዓባብያና ዝዓበናሉ ከባቢ ከመይ ገይሩ ኣፌክት ከም ዝገበረና ዘክርዎ ኢኹም ኣሕዋተይ። ናይ ብሓቂ ናይ ብሓቂ ናይ ብሓቂ ንሕና ንስሓ የድልየና እዩ። ንሕና እቲ ኣተዓባብያና ክኸውን ይኽእል፣ እቲ ናይ ፖለቲካ ነገራት ክኸውን ይኽእል፣ ኣይፈልጥ እንታይ ከም ዝጸለወና። ነገር ግን ንሰባት በውራጃ ብቀቢላ ዝበሃል እዚ ኩሉ ገይሩ ተኣሲርና ነበረ። የሱስ ግን ዝበተኸልና ህዝቢ ኢና። እቲ እግዚኣብሔር ኣባና ዘቐመጦ ናይ ሓድነት መንፈስ ሒዝና ኸዓ ነቶም ኣብ ዓለም ዘለዉ ኣሕዋትና ድማ ናይ ሓድነት መንፈስ ንህቦም። ጎይታ ነመስግነካ ኣለና። እስኪ ሓንቲ ደቂቕ ዶ ክንጽሊ ኣእዳውና ሓፍ ነብል? ግዜ የብለይን ሕጂ ፕሮግራም ስለ ዘለና ብድሕሪ። ሓንቲ ደቂቕ ነእዳውና ሓፍ ኣቢልና እስከ ስለቶም ኣብ ጸልማት ዘሎ ብዛዕባ ርእስና ክንጽሊ ኢና። እግዚኣብሔር ክሕልወና፣ እቲ ኣባና ዘሎ ብርሃን ሒዝና ኸዓ ንሕብረተሰብና ንደቂ ህዝብና ክንበጽሕ እግዚኣብሔር ክረዳና ክንጽሊ ኢና። ብኢየሱስ ክርስቶስ ስም እግዚኣብሔር ንሕና ከም ህዝብኻ እግዚኣብሔር ከም ውሉድካ ካብ ዝተፈላለየ ኣውራጃነት፣ ዓሌታውነት እግዚኣብሔር ካብ ወዲ ዝዶ ካብ ካልእን እግዚኣብሔር ክተውፃና ስለ ዘውፃእኻና ተመስገን። ብኢየሱስ ስም መሊስካ ጋርደና። እግዚኣብሔር ኣብ ቤት እግዚኣብሔር ሰማያዊ ዝኾነ ጽዋዕ እዩ ዘሎ። ኣብ ቤት እግዚኣብሔር ዝሸይም እግዚኣብሔር እዩ። ኣብ ቤት እግዚኣብሔር ዝጽውዕ እግዚኣብሔር እዩ። ኣብ ቤት እግዚኣብሔር ንሕና ብኣኻ ሰማያውያን ኢና። ሓደ ህዝቢ ኢና። ሓደ መጓሰ ኢና። ብኢየሱስ ክርስቶስ ስም እግዚኣብሔር እዚ ናይ ሓድነት መንፈስ ነቶም ኣብ ደገ ዘለዉ ኣሕዋትና ብኢየሱስ ስም ይሕለፎም። ህዝብና ካብ ምፍልላይ፣ ካብ ኣውራጃነት፣ ካብ ጽልእን ብኢየሱስ ስም ይድሓን። እግዚኣብሔር ተስፋና ንስኻ ኢኻ። ነዚ ሃገር እዚኣ፣ ነዚ ህዝቢ እዚ ከም ማሕበር ንዓና እውን ርኢትና ንስኻ ኢኻ። ተስፋና ንስኻ ኢኻ። ከም ቤተ ክርስቲያን ክንገብሮ ዝግብኣና፣ ክንኮኖ ዝግብኣና እግዚኣብሔር ብትብዓት ከምቲ ሓሳብካ፣ ከምቲ ድሌትካ፣ ከምቲ ፍቓድካ ክንከውን ርዳና። እግዚኣብሔር ንሰማያዊ ተልእኾኻ ኣእዳውና ከይነሕፅር፣ እግዚኣብሔር ብዝተፈላለየ ነገር ከይንምለስ ርዳና። እግዚኣብሔር ብኢየሱስ ክርስቶስ ስም ህዝብኻ ድማ ነቲ ንስኻ ዝሃብካዮ ሓቂ ሒዙ እግዚኣብሔር ንደቂ ህዝቡ ነቶም ኣብ ጸልማት ዘለዉ ብርሃን ክህብ ብስም የሱስ ንጽሊ ኣለና። እግዚኣብሔር ናይ ሓድነት መንፈስ ልዕሊ ኩሉ ድማ እግዚኣብሔር ነቲ ሃገር ንስኻ ኢኻ ብርሃና። እግዚኣብሔር ተስፋና ንስኻ ኢኻ። እዚ ግብ ዝበለ ጸልማት ብርሃን ምስ ኮነ ምስጋና ዝግባኣካ በይንኻ ኢኻ። ኣምልኾ ዝግባኣካ በይንኻ ኢኻ። ሞሳ ዝግባኣካ ንስኻ ኢኻ። ክብሪ በይንኻ ይግባኣካ እዩ። ስለዚ ድማ ክብሪ ንግበካ ኣለና በተፍቅሮ ወድኻ ብኢየሱስ ክርስቶስ ስም፣ ኣሜን።